ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነኮ፣ ነታ ደርሆነኮ። እዚ 88.1 FM ካብ ሃሊፋክስ ካናዳ፣ CKDU ቮይስ ኦፍ ኤሪትሪያ፣ ድምፂ ኤርትራ ዝካየድ ዘሎ ሬድዮ ቃለ መጠይቕ እዩ። ገረብ፣ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። You are listening 88.1 FM CKDU Voice of Eritrea. The host of today is Naz and our guest is Tewolde Selay. ወኪል ንባይቶ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ከም ኩላትና እንፈልጦን እንዘክሮን እነብዕሎን ባሕቲ መስከረም 1961 ትማሊ ብዒሉ ውዒሉ፣ 61 ክሳብ ሕጂ ልዕሊ 58፣ 59 ዓመት ገይሩ ማለት እዩ፣ ቃልሲ ንህዝቢ ኤርትራ ካብ ዝጅምር። ባሕቲ መስከረም 1961 እታ መዓልቲ ሓረስታይ፣ ገባራይ፣ ተመሃራይ፣ ዓቢ ምስ ንእሽቶ፣ ሰብኣይ ምስ ሰበይቲ፣ እምቢ ንባርነት፣ ቃልሲ ንነጻነትን ሓርነት ኢሉ ብረት ዘልዓለላ መዓልቲ ስለ ዝኾነት፣ ህዝቢ ኤርትራ ዓመት መጸት፣ ዓመት ወጸት ክዝክራን ከብዕላን ይረአ። ህዝቢ ኤርትራ ካብ መግዛእቲ ናይ ዝተፈላለዩ ባዕዳውያን ገዛእቲ ተማሪሩ፣ ሕጂስ ይኣክል፣ ንህዝብና ሓደ ሓራ ንሃገርና ነጻ ክነውጽእ ብምባል ተጋድሎ ሓርነት ኤርትራ ዝብል ስም ተሰኪሙ ንጸላኢ ዓቢ ራዕድን ፍርሕን ክሳራታትን ከም ዘውረደሉ ኩላህና ንፈልጦ እዩ። ኣብ በረኻ ብብረት፣ ኣብ ናይ ከተማ ኸኣ ብተምሃሮት ረበሻ፣ ከምኡውን ንመጀመርያ ግዜ ኣብ ኣፍሪቃ ማሕበር ሰራሕተኛታት ዝገበሮ ሰላማዊ ሰልፊ ውጽኢቱ ናይ ውሑዳት ኤርትራውያን ደም ፈሲሱ እኳ እንተኾነ፣ ተጋድሎ ኤርትራ እናዓበየን እናማዕበለን ካብ ዝኸደሉ ግዜ ኣብ ውሽጢ ከተማታት ህዝባዊ ስርዒት እናካየደ፣ ደባይ ተዋጋእቲ እናመልመለ ቃልሱ ኣካይዱ። ካብ ብዙሓት ቁሩባት ተደኣ ክንዝክር ኮይንና፣ ከም በዓል ጅግና ሕድራይ ፍስሃ ናይ ከተማ፣ ኣብርሃም ተኽለ ካብ ናይ ከተማ፣ ኣብርሃም ኣሚነ ከምኡ ናይ ከተማ፣ ወዲ ካስማይ ዝኣመሰሉ ውፍያት ደባይ ተዋጋእቲ ሒዙ ንኢትዮጵያ ገመል ብዓይኒ መርፍእ ከም ዘይትሓልፍ ገይሮም እዮም እዞም ናይ ሱሳታት ጀጋኑ መንእሰያት። ህዝባዊ ግንባር እውን እንተኾነ ኣይሰነፈትን። ኣብ ከተማ ኣምር ናይ ተጋድሎ ሓርነት ብምውሳድ ኣብ ውሽጢ ከተማ ብዙሓት ምሁራት ውፍያት ኣፍርያ፣ ከም እኒ በዓል ብርሃነ ተስፋማርያም፣ ወዲ በሊላ ኮነ ካልኦት ብዙሓት ጀጋኑ ንስርዓት ኢትዮጵያ መኪታቶ እያ። እዞም ውፍያት ናይ ህዝባዊ ግንባር ከኣ እዮም ድሕሪ ኲናት ሕድሕድ ን10 ዓመት ጸኒሖም ንጸላኢ ካብ ሃገር ኣባሪሮም ብ1900 ነጻነት ዘዕቀቡ። ጀጋኑ ከም ዝኾኑ ንዓይኒ ምስክራት ኢና። ምእንቲ እዚ ብድምር ኩላትና ውሉዳት ናይ ባሕቲ መስከረም እምቢ ንባርነት ቃልሲ ንነጻነት ስለ ዝኾነ፣ ሕጂ ኸኣ እቲ ናይ ሰይጣናዊ ተግባር ናይ ኢሳያስ ኣፈወርቂ ኣብይን እምቢ ንምድማር ሓራ ነጻነት ንህዝቢ ኤርትራ እናበልና ስረና ዓጢቕና ክንምክቶ ኣለና። የቐንየለይ። 88.1 ድምፂ ኤርትራ። እምበኣር ሕጂ ኣብቲ ጉዳይና ክንኣቱ ኢና። ክቡራን ሰማዕትና፣ ናይ ሎሚ ጋሻና ንኻልኣይ ግዜ ነቕርቦ ዘለና ንኡስ ሓው ተወልደ ስእላይ እዩ። ተወልደ ክልተ ሰለስተ ሕቶ ብምምላስ ዝተረፉ ክትዓት ናይ ማይክ ነጻ ሕቶን ርእይቶን ክምልስ ክኸውን፣ ከምኡ እውን ሰማዕትና ከም ናይ ተዛረብ ዓይነት ብዛዕባ ባሕቲ መስከረም ኮነ ብዛዕባ እዚ ሕጂ ዘሎ ህሉው ኩነታት ወይም ካብቲ ተወልደ ስእላይ ብዝሓለፈ ሰሙን ዘቕረቦ ናይ ህሉው ኩነታት ደሚርኩም ብዛዕባኡ ብትዕግስቲ ሕቶን ርእይቶን ከተቕርቡ ንመባጻዕ። ሓው ተወልደ፣ ደጊምካ ዕድሜና ብምኽባርካ እናመስገንኩ፣ ኣብቲ ዝሓለፈ ሰሙን ዘይወዳእናዮ ሕቶታት ክኣቱ። ትሰምዓኒ ዶ ኣለኻ? ኣለኹ። ሓው ተወልደ፣ ከም ንኡስ መንእሰይ ኤርትራ ከም ምዃንካ መጠን፣ ብወረቐት ደኣ እምበር ግብሪ 1961 ዝበዓልካዮ ኣይመስለንን። ናይ ባሕቲ መስከረም 1961 ነቶም ናይ ሽዑ ዝነበሩ ተጋደልቲ ርእይቶኻ እንታይ ይመስል? ከምኡ እውን ምስኡ ኣተሓሒዝካ እዞም ሕጂ ፈቖዶ ከተማታት ኣብ ዓለም ከርተት ዝብሉ ዘለዉ ሓርበኛታት መሰሎም ዝተነፍገ፣ ገሊኦም ኣብ መንገዲ ዝድቅሱ፣ ገሊኦም ኣብ ሸልተርሆም ዝድቅሱ ኤርትራውያን፣ ብጸዓት ሓፍትና ኪኪ ጸጋይ ተበግሶ ሓንቲ መዓልቲ ኣብ ዓመት ሓርበኛታት ክዝከሩ፣ ከምኡ እውን ማሕበር ሓርበኛታት ክቋቋም ኣለዎ ዝብል ተበግሶ ገይራ ትቃለስ ዘላ። ብዛዕባ እዚአን ርእይቶኻ እንታይ ይመስል? ወይ ርእይቶኹም ነቶም ናይ ግሎባል ኢኒሻቲቭ ብሕልፊ ነዚ ናይ ሓርበኛታት ከመይ ትርእይዎ? የቐንየለይ ነጽ። እንኳዕ ብሰላም ኣጽናሓና። ካብ ዝሓለፈ ሰሙን ደጊምና ክንራኸብ። ጽቡቕ ሕቶታት እዩ። በታ ናይ ባሕቲ መስከረም ትጅምር፣ ከም ዝበልካዮ፣ 57 ዓመት ኣይፈልጦን ጥራሕ ዲኖ ኮነ ኣይነበርኩን። እዚ ግን እንታይ የርእየካ? ኣብቲ ሽዑ እዋን ዝነበሩ መንእሰያት፣ ነቲ ዝነበረ ምልኪ፣ ነቲ ዝነበረ ጎበጣ እምቢ ኢሎም፣ እታ ዝውንንዋ መተካእታ ዘይብላ ህይወቶም ከወፍዩ ምብጋሶም፣ ሓደ ቆራጽ ስጉምቲ ከም ዝወሰዱን፣ እቲ ንቕሓት ናቶምን የርእየካ ማለት እዩ። ምኽንያቱ፣ ንኽውፈዩ ተበጊሶም ጥራሕ ዘይኮነስ፣ ኣብ ዓወት ክበጽሑ ምዃኖም እውን ፎርካስት ገይሮም ማለት እዩ። ሕልሚ ሒዞም እዮም ተበጊሶም። በዚ ኣጋጣሚ፣ ንኹሎም ሓርበኛታት፣ ነቶም ብፍላይ ኣብቲ ጥቓ ምጅማር ኣብ ገድሊ ዝነበሩ፣ እቲ ኣነ ንእግረ መገደይ ከይርስዓ ክማልኣ ዝደሊ ግን፣ እቲ ንዓይ ዝገርመኒ ግን፣ እቶም ሽዑ ዝጋደሉ ነበሩ ስጋብ ሕጂ ይጋደሉ ኣለዉ። ኣንጻር ምልኪ ከዓ ሕጂ ይጋደሉ ኣለዉ፣ ኣንጻር ዲክቴተርሺፕ ማለት እዩ። ሕጂ፣ ብምሉእ ማለት ኣይኮነን፣ ግን ንእግረ መገደይ፣ እቲ ክትሪኦ ትጽበዮ ግን ዘይትሪኦ ከዓ ኣብ መንእሰያት ግን ብኣንጻሩ ከምቲ ትጽቢት ኣይኮነን ዘሎ፣ ተሳትፎ ኣብ ቃልሲ ኣንጻር እዚ ዘሎ ስርዓት ማለት እዩ። ስለዚ በዚ ኣጋጣሚ፣ ነቶም ኣያታትና፣ ንሶም ኣብዚ ሰዓት እዚ ኣዕሪፎም ምኽሪ ዘድሊ ካብኦም ዝሃቡና፣ እቲ ቃልሲ እቶም ንኡሳን ኣሕዋቶም ወይ ደቆም ከነካይዶ እዩ ዝግባእ ነይሩ። ብዘይቀልዓለም ክዛረብ ተኮይኑ ግን፣ ኣለዉ መሊኦም፣ ማልያ ዘይብሎም መንእሰያት ኣለዉ ንጡፋት፣ ግዜኦም፣ ጉልበቶም፣ ገንዘቦም ዘወፍዩ ኣንጻር ናይ እዚ ዲክቴተርሺፕ ንምቅላስ ማለት እዩ። እንተኾነ ግን ኣብዛሓ ናይቲ መንእሰይ፣ መብዛሕትኡ እቲ መንእሰይ ንጡፍ የለን እሞ በዚ ኣጋጣሚ ክጽውዕ ይደሊ። ነዛ ትማሊ ዘበዓልናያ ምጅማር ብረታዊ ቃልሲ ኸዓ ነቶም ክሳብ ሕጂ ብህይወት ዘለኹም ከዓ ኣብጽሓኩም። ሕጂ ኸዓ ነቲ ዘሎ ቃልሲ ኸዓ ዓወት ይምነ ማለት እዩ። እታ ካልኣይቲ ምስኣ ተኣሳሰር ኮይኑ ይስምዓኒ እውን ጽቡቅ ጌርካ ኣምጺእኻያ ኣለኻ። መዓልቲ ሓርበኛታት ክበሃል ከሎስ እዩ። ጽቡቅ ነገር ናይዚ ተበግሶ እዚ ደስ ዝብለካ፣ ሓርበኛታት ክትብል ከለኻ ንኩሉ እዩ ዝኣስር ማለት እዩ። እንኮላይ እቲ ድሕሪ ናጽነት ከይተረፈ እውን ተወሊዱ ብሰንኪ ናይ ዶብ ግጭት ተበጊሱ ተባሂሉ ነቲ ዘሎ ልኡላውነት ናይ ሃገር ንምዕቃብ ዝተቓለሰ እንኮላይ ስለ ዝጥርንፍ። ገለ ሕብረተሰብ ናይቲ ዋላ ብምሉእ እኳ ኣብቲ ገድሊ ተሳቲፉ ብሰንኩ ብሳላ ኩሉ ናይ ምስታፍ እዩ እቲ ዓወት እውን መጺኡ። ብዝያዳ ግን እቲ ብረት ተሓንጊጡ ዝተቓለሰ፣ ኣነ ቁሩብ እንድሕር ዳ ኣጥብብ ከነብሎ ደልና ማለት እዩ። እቲ ብረት ተሓንጊጡ ዝተቓለሰ እዩ ሓርበኛ ኢልካ ብፍላይ ኣብ ማሕበር ደረጃ መጺኻ ክትዛረብ ኮንካ ንሱ እዩ ኣባል ናይቲ ማሕበር ክኸውን ዘለዎ ማለት እዩ። ብዛዕባ እቲ ምውፋይ ግን ከም ዝበልኮ ብዘይተረፍ ኩሉ ህዝቢ ኤርትራ ተወፊዩን ተቓሊሱን እንድዩ። ግን እቲ መዓልቲ ሓርበኛታት ንዓይ ኣገዳሲ ኮይኑ ይስምዓኒ። ከምዚ ጌርና ከምዚ ኮይኑ ኢልና ክንነብር ኣብኡ ዘይኮነሲ ሪኮግኒሽን ግን ኣገዳሲ እዩ። ነቲ ዘበርከተ ሪኮግናይዝ ክትገብሮ እንደገና ከዓ የተኣሳስረና ኮይኑ ስለ ዝስምዓኒ ነቲ ዝሓለፈ ወለዶን ነቲ ሕጂ ዘሎ ወለዶን እውን ንክልቲኡ ዝጠምር ስለ ዝኾነ፣ ኣነ ኣዝዩ ጽቡቕ ተበግሶን ክሰዓብን ክግበኣሉን ዘለዎን ኢለ ይኣምነሉ ማለት እዩ። Thank you። እዚ ናትካ ርእይቶ ክኸውን ከሎ ናትኩም ምንቅስቓስ ግሎባል ኢኒሻቲቭ ትብል ብዛዕባ ጉዳይ እዚ ተጻሒፍዋ ነይሩ። ከመይ ትርእዮ ይመስለካ? ኣብዚኣ ኣጸቢቓ ክሊር ክትከውን እዚ GI ኢልና ክንዛረብ ከለና፣ it's just an initiative, no? ነቲ ኩሉ ደላይ ፍትሒ ሲ ኩሉ ዝሳተፈሉ ባይታ ወይ ፕላትፎርም ንምፍጣር ተበግሶ ዝወሰደ እዩ እምበር ኣብ ጉዳያት ሪኡ፣ of course፣ ከም ዝህልው ኩነታት ንኣብነት ሕጂ እዚ ንሪኦ ብሽፋን ሰላም ዝግበር ዘሎ ናይ ውሽጣዊ ጉዳያትካ ኢግኖር ጌርካ ዝግበር ዘሎ ዘይቅቡል ኣካይዳ፣ እቲ ሰላም ንድግፎ ኢና ብመትከል፣ ሰላም ዝጸልእ የለን። ግን ሰላም ክንብል ከለና እቲ ብቀዳማይ እውን ዲፋይን ጌርና ነርና፣ ዋላ ገፊሕ እኳ እንተኾነ፣ ሰላም ሲ እንታይ የእቲኻ ወይ ኢንፑት፣ እንታይ ኢንፑት ሂብካ እንታይ ኣውትፑት ትጽበየሉ ኢልካ ክግምገም እውን ስለ ዝከኣል፣ እቲ ልዕልና ሕጊ፣ እቲ ቅዋማዊ ምሕደራ፣ እቲ ሰብኣዊ መሰል ምሕላው ከም ኢንፑት ተገይሩ፣ ደሓር ከም ውጽኢቱ ኸዓ ቁጠባውን ዲፕሎማስያውን ሕውየት ከም በዓል ፖለቲካዊ ልዕልና፣ እዚ ኩሉታት ተሓፍሰሉ ነገር እዩ። ሕጂ እዚታት ግን እቲ ኢንፑት ዝግባእ ኢንፑት ከይተዋህበ ግን ኢልካ ብሰላም ኢልካ ሸፊንካ ዝግበር ዘሎ ንኣብነት ሕጂ ዋላ እውን ኢኒሽቲቭ ንኹን ደኣ እምበር ነዚ እዋናዊ ኩነታት ክንዛረብ ኣለና ስለ ዝበልና ምስቶም ካሊእ ሲቪካዊ ማሕበራት ተኣኻኺብና ሓደ ተሪር ደብዳቤ ናብ ዶክተር ኣብይ ኣሕመድ፣ ቀዳማይ ሚኒስተር ናይ ኢትዮጵያ ልኢኽና ማለት እዩ። ከም ኣብነት እየ ዝገልጾ ዘለኹ። ኣብ ከምዚ ንነዊሕ ዝኸይድ ፕሮግራማት ወይ ታስክታት ግን GI እንታይ እዩ? ትራንዚየንት እዩ። ንኣብነት ዝንብሎ ዘለና ሰብ በብከባቢኡ ተጠርኒፉ ብከባቢ ሃገራት ድሓር ብክፍለ ዓለም መወዳእታ ብዓለም ደረጃ ተወዲቡ ክቃለስ ንብሎ ዘለና GI ባዕሉ ይኮነን ክመርሖ ዳሕራይ፣ ዋላ እውን ነዚ እውን ባዕሉ ይኮነን ከካይዶን ክጥርንፎን፣ ጥራሕ ነቲ ሓሳብ እዩ ዝሸይጥ ዘሎ። ስለዚ ቀዋሚ ኣባል ኣካል ስለ ዘይኮነ፣ of course ከም እቲ ናይቶም ኣባላት ኣብቲ ታስክ ፎርስ ዘለዉ ርእይቶታት ክነግረካ እንድሕር ኮይነ፣ ዳርጋ ከማን ኣይኮነን። ሙሉእ ሙሉእ ኩላህና ንድግፎ ኢና ማለት እዩ። ከም ሓደ ኦርጋናይዜሽን ግን ኣብ ከምዚ እዚ መትከሉ፣ ኣብ ከምዚ እዚ መትከሉ ኢልካ ክትዛረበሉ ትኽእል ቀዋሚ ኣካል ስለ ዘይኮነ፣ ሕጂ ንኣብነት እዚ ንብሎ ዘለና ጥርናፈታት መን ገይርዎ ብዘየገድስ እንድሕር ደኣ ተተኺሉ እዚ ማሕበር እዚ ሙሉእ ሙሉእ እዩ ዲዞልቭ ክኸውን። ስለዚ ከምዚ ኣረኣእያ ናቱ ወይ መትከላት ኣብ ዝተፈላለየ ነገራት ከም ርእይቶታት ክቐርብ ይኽእል፣ ከም ብጥርኑፍ ይኹን ብውልቂ። ግን GI ከም GI ግን ክስታይ የብሉን ማለት እዩ። ከምዚ ሃርድኮር ዝኾነ ስትራክቸር የብሉን። ተረዲእካ ኣለኹ። ኣብ ኣዘራርባኻ ሕጂ ናብ ኣብይ ደብዳቤ ልኢኽና ኢልካ ነርካ። ትሕዝቶ ናይቲ ደብዳቤ እንታይ እዩ? ብናትኩም ርእይቶ ንኣብይ ደብዳቤ ምጽሓፍ ኣብ ናይ ኤርትራ ጉዳይ ወዳኢ ነገር ዘለዎ ዶ ኮይኑ ይስምዓካ? ወዳኢ ነገር ክህልዎ ኣይክእልን፣ ግን ከም ዜጋታት፣ ከም ግዱሳት ዜጋታት፣ ከምኡ እውን ምስቶም ከም ተመሳሳሊ ኣወዳድባን ርእይቶን ዘለዎም ብዙሓት ማሕበራት ተጸዋዊዕና፣ ኣኼባ ጌርና፣ ተመያይጥና። ሕጂ እቲ ቀንዲ ቀንዲ ነጥብታት እንታይ እዩ? ሓደ፣ ኢሳያስ ንህዝቢ ኤርትራ ከም ዘይውክል፣ እዚ ዝግበር ዘሎ ውዕላት እውን ግሉጽነት ስለ ዘይብሉ፣ ሕጂ ዝፍርሞ ዘሎ ውዕላት ኢሳያስ ምስ ዶክተር ኣብይ ነቲ ሕጂ ኣብዚ እቶም ሪጅናል ይኾኑ ዋላ ግሎባል ተዋሳእቲ ኩሎም ነቲ ኣብ ውሽጢ ኤርትራ ዘሎ ፖለቲካዊ ይኹን ናይ ሰብኣዊ መሰል ጉዳያት ኢግኖር ገይሮም እዮም ዝንቀሳቐሱ ዘለዉና። ሕጂ እዚ ዋላ ሓንቲ ለውጢ ከይገበርካ፣ ገዛኻ ከየጽረኻ፣ ነጢርካ ሰላም ሰላም ኢልካ ክትዝምር ሲ ቅቡል ከም ዘይኮነ፣ ጽባሕ ንግሆ እውን ንህዝባዊ መንግስቲ ኣብ ኤርትራ ምስ ተተኽለ፣ እዚ ውዕላት እዚ ከም ዘለዎ ክቕበሎ ክእል ከይቅበሎ ክእል። እቲ ቀንዲ ነገር ኣይንፈልጦን ኢና። ግሉጽነት የብሉን፣ ይሕበረና የለን። ገለገለ ነጥብታቱ ብመገዲ ናይ ኢትዮጵያ ሚድያታት ንሰምዖ። ብኤርትራ ግን ምስ መን ተማኺሩ ገይርዎ፣ እንታይ ፈሪሙ፣ ናበይ ገጹ እዩ፣ ዋላ ሓንቲ ትፈልጦ ነገር የለን። ልዕሊ ኩሉ ግን ኢሳያስ ንህዝቢ ኤርትራ ከም ዘይውክል እቲ ዓንዲ ሕቖ ናይቲ መልእኽቲ ነይሩ ማለት እዩ። እንተ ደኣ ከምዚ ትብሎ ዘለኻ ኮይኑ፣ ንኢሳያስ ብዓቢኡ እዚ ንስኻ ትገብሮ ዘለኻ ናይ ውዕል ስምምዕ ቮይድ እዩ፣ ህዝቢ ኤርትራ ኣይትውክልን ኢኻ፣ ህዝቢ ኤርትራ ኣይድገፉን እዩ ዝብል ጽሑፍ ኣብ ክንዲ ንኣብይ ንኢሳያስ ምስዳድ ዶ ኣይምቐለለን? ኢሳያስ እሞ ብዙሕ ግዜ ተነጊርዎስ ይፈልጥ እዩ እውን፣ ዝገብሮ ዘሎ እናፈለጠ እዩ። ሕጂ ንኣብይ እኮ ይፈልጥ እዩ፣ እሱ እውን kind of give him the benefit of the doubt ማለት ስለ ሓበሬታ ዘይብሉ ድዩ ዋላ ኮነ ኢሉ ድዩ ኢግኖር ገይርዎ ዝብል ናይ ምጥርጣር ዕድል ሂብካ ንዕኡ ምሕባሩ ኣገዳሲ ስለ ዝኾነ፣ እንደገና ከዓ ናይ ኢሳያስ ኢል ኢንቴንሽን ሲ ኣይኮነን ብደብዳቤ ሓቢርካያስ ንሪኦ ኣለና። ዝኾነ ኣብ ፊልሙ ዝተዛረበ ይኹን ዝተቃወሞ እንታይ ዓይነት ግብረ መልሲ ከም ዝህብ፣ ጸረ ናይቲ ህዝቢ ከም ዝኾነ ንፈልጥ ኢና ነው። ሕጂ ጽቡቕ ኣለኻ፣ ዶክተር ኣብይ ሕጂ ንዑ ዘገድሶ ረብሓ ናይ ኢትዮጵያ እዩ፣ ናይ ኤርትራ ኣይኮነን። ኮይኑ ግን ሕጂ ሰብኣዊ መሰል ኢና ንዛረብ ዘለና። ሰብኣዊ መሰል ሲ ዓለም ለኻዊ እዩ። ስለዚ ሓንቲ ሃገር ናይ ባዕላ ህዝባ፣ እቲ ስርዓት ናይ ገዛእ ርእሱ ህዝበይ ዝብሎ እንድሕር ዘየኽብርን ዘይሕብርን፣ ከምኡ እውን ዝኣስር ዝጭፍጭፍ ምዃኑ እንዳፈለጥካ ውዕላት ምግባር ግን ንዑ እውን ሓውሲ ሓገዝ ኢኻ ትሓቶ ዘለኻ ማለት እዩ። ንዶክተር ኣብይ ሲ እንታይ ኢኻ ትብሎ ዘለኻ? ኣብቲ ውዕላት ከም ክፋል ናይቲ ውዕላት ሲ ሓደ፣ ከም ዝበልካ ኢሳያስ ከም ዘይውክል ነቲ ህዝቢ፣ ካልኣይ ከኣ ናይቲ ግርጭት መበገሲ ናይ ዶብ ሕቶ ስለ ዝኾነ እሱ ከዓ ተጎሲዩ ይኸይድ ስለ ዘሎ ንዕኡ እውን ብውሕዱ ብኡ ተዝጅመር እውን እቲ ምፍርራማት እሱ ርኣይ እንዶ ሕጂ ዝኾነ ንኣብነት ሕብረት ኣውሮጳ እንድሕር ርኢናዮም ዩሮፕያን ዩኒየን ነይርዎ ምሽ? ዋላ ሕጂ እኮ እቲ ቦርደርስ ናይ ኣውሮጳ ዳርጋ ዋላ ፍሉጥ ይኹን እምበር ካብን ናብን ክትከይድ ከለኻ ሲሚንግሊ ብዘይ ዝኾነ ሕቶን ካልእን ኢኻ ትሰጋገር ነው። ኣብ ዝኾነ እዋን ግን ከዓ እዘን ናይ ኣውሮጳ ሕብረት ንኣብነት ኣብ ዝኾነ እዋን ክፋትሓ ከላ እየን ምስቲ ሕብረት። ንኣብነት ዩኬ ወፅያ ምሽ ትወፅእ ከላ ምክንያቱ ናታ ጀማላ ኩሉ ሒዛ ክትከይዳ ማለት እዩ፣ መሬታን ባሕራን ካልያን፣ ምክንያቱ እቲ ቦርደር ክሊር እዩ ማለት እዩ። ኣና ከምኡ ኢና ንብል ዘለና። ሕጂ እቲ ህዝቢ ዝፈቀዶ ነገር ኩሉ ክኸውን እኮ፣ እቲ ህዝቢ ኣካል ናይቲ ስምምዓት ክሳብ ዝኾነ ግዜ ገደብ እውን የብሉን። እቲ ህዝቢ ናይቲ ህዝቢ ድሌት ስጋብ ዝኾነ ድላይካ ዓይነት ኢንቴግሬሽን ክትገብር ትኽእል ኢኻ ማለት እዩ። ምስ ጎረባብታ፣ ምስ ኢትዮጵያ ጥራሕ ዘይኮነ ዋላ ምስ ካልኦት ጎረባብቲ ማለት እዩ። ኮይኑ ግን ደዶብካን ካልእ ኩሉ ነገራትን ሕጂ ንኣብነት ናይ ኢትዮጵያን ናይ ኤርትራን ዶብሲ ዋላ ንምንታይ ሓደ ገዛ ዋላ ንፍርቂ ደይምቀል ኣብታ ዝተወሰነት ሕንጻጽ ክነብር ኣለዎ። እቲ ሕንጻጽ ብድሕሪ ነቲ ህዝቢ ሬፈረንዱም ክትገብረሉ ትኽእል ኢኻ። ዋላ ገዝኡ ፍርቂ ፍርቂ ተመቒላ ከላ ኢትዮጵያዊ ክኸውን እዩ ዝደሊ፣ ኤርትራዊ ክኸውን ዝደሊ ብሬፈረንዱም ኣብቲ ከባቢ እቲ ዝተተንከፈ ህዝቢ ማለት እዩ። ካብዚ ዝቐልል መስርሕ የለን። እቲ ሕንጻጽ ግን ኣብቲ ክኾኑ ዝግብኦ ክዓልብ ኣለዎ ማለት እዩ። እዚኣ ገዛ ስለ ዝተመቕለት ከምዚ ኢልና ንጠወ ዋላ 10 ሜትር ንኸይድ ገለ ምባል ከማን ኣየድልየካን። እንተተገብረ እውን ጸገም ኣይኮነን። እቲ ዝተተንከፈ ወይ ከዓ እቲ ኣፌክት ዝኾነ ህዝቢ ክሳብ ዝተሳተፎ፣ እቲ ካልእ ህዝቢ እውን ብምሉኡ ክሳብ ዝተሰማምዓሉ ጸገም ኣይኮነን። ኮይኑ ግን ኣነ ከም ተወልደ ከም ርእይቶይ ዋላ ገዛ ፍርቂ ንፍርቂ እንተተጨደት እውን እታ መስመር ኣብኣ ተቐሚጣ ነቲ ኣብ ጽልዋ ዋላ እውን 10 ሜትሮ ኣትዩ ዘሎ ህዝቢ እኮ ክሳዕ ናይ ዝኾነ እዘን ቀዳማይ ዓለም ሃገራት ናይ ሪሰትልመንት ፕሮግራም ኣለና እሞ ከምዚ ኢልና ሓገዝ ይድለ እዩ ተባሂሉ ብክልቲኡ ሃገራት ብቐሊሉ ክወሃቦም ይኽእል እዩ። ነቲ ሰብ ዋላ ኣብ መሬት ኤርትራ ጸኒሑ ኣነ ግን ኢትዮጵያዊ እየ፣ ብመንነት ኢትዮጵያዊ ክኸውን እየ ዝደሊ እንድሕር ኢሉ ኣብ ኢትዮጵያ ከይዱ ሪሰትል ዝገብረሉ ፕሮግራማት ክትገብር ትኽእል ኢኻ። ቀሊል ነገር እዩ። It's not complex። ኣብ ዘረባኻ ክልተ ነገር ዘኪረናኒ። ተቐዳመይቲ መራሒ ናይ ኢትዮጵያ፣ ፕራይም ሚኒስተር ናይ ኢትዮጵያ ኣብይ ብዕድመ ናይ ህግደፍ መራሒ ኢሳያስ ኣፈወርቂ ዝተገብረሉ ንኤርትራ መጺኡ ነይሩ፣ ኩላህና ርኢናዮ። ኣብዚ ጉዳይ እዚ ንኢሳያስ ንዓ እምበኣር ተዛረብ እንተበልዎ ኣነ ኣይዛረብን እየ ኣይተቐረብኩሉን ዝብል መልሲ ሂቡ። ንሓደ መራሒ ናብ ሃገርካ ዓዲምካ ከተብቅዕ ኣይተቐረብኩሉን ትብል መልሲ ሲ እንታይ ይመስለካ? ያ፣ ካብቲ ንኩሉ ሰብ ዘገረሞ ተርእዮታት እዩ። ምክንያቱ ከም እታ ዝበል መሊስካ፣ መርሒ ሃገር ዝኣክል ዓዲምካ እሞ ዓብዪ ጉዳይ ክትዘራረብ፣ ክትፈራረም እውን ተቐሪብካ ኣይተቐረብኩን እንድሕር ትብል ኣለኻስ፣ ብኻልእ ኣዘራርባ እንድሕር ደኣ ካልእ ቃላት ክትጥቀም ኮይኑስ፣ "I don't care እንታይ ንገብር ንዓ ጥራሕ ዘለኻዮ ንፈርም" ኢልዎ ክትብል ትኽእል ኢኻ ማለት እዩ። ዋላ ቃል ብቓሉ ከምኡ እንተዘይበሎ። ወይስ ባህላይ ተረዲኻኒ? ብኻልእ እዚ ሕጂ እንተተርጎምካያ፣ ንዕቀት ኣብቲ ህዝቢ ዘለዎ እዩ ዘርእየካ። ብኻልእ እንተተተርጎምካያ፣ እታ ኣብይ ዘውረዳ ቃል ተደሚርና ሓደ ኢና ትብል ከም ዘይፈለጠ፣ ከም ሓድሽ ቅድሚ ሕጂ ከም ዘይተዘርበሉ ኮይኑ እሞ ብሃንደበት ከም ዝመጾ ገይሩ ንኸስምዕ ድዩ ኣይተቐረብኩሉን ዝበለ? ብናተይ ኣረኣእያ ኣነ ብኸምኣ ርእየያ። ኣይመስለንን ነገር። ኣነስ ብኸምኡ ኣይርእያን እየ። እዚ እንታይ መሲልካ? ኦልሬዲ ኣቐዲሞም ዓፋር ይኸዱ፣ ገለ ኩሉ ተወዲኡ። ምናልባሽ ነቲ ህዝቢ ኣቐዲሙ ሾክ ከይገብሮ ኢሉ እንተኾይኑ፣ ምናልባሽ እዚ ከማን እሳ እየ ዝብለካ ዘሎ። ንህዝቢ ንኸደናግር ከም ዘይተቐረበ ኮይኑ መጺኡ ኣይተቐረብኩን ዝብል ዘሎ። ዝኾን ኸውን ዝብል ኣረኣእያ፣ ኤኒወይ፣ ኩሉ ሓደ ፖለቲካል እዩ። ክኸውን ይኽእል እዩ፣ ግን ኣይመስለንን። ኬር የብሉን፣ ኬር የብሉን ብዛዕባ እቲ ህዝቢ። ኦልሬዲ ድሌቱ ክገብር፣ ድሌተይ ክገብር ይኽእል እየ ዝብል ሜንታሊቲ ኣለዎ ነው። ሕጂ እቲ ህዝቢ ከዓ ከምቲ ብቐዳማይ ዝበልናዮ፣ እታ ሰላም ትብል መዝሙር ጥራሕ ዓብሊላ ወፅያ፣ ጥራሕ እቲ ኲናትን ካልእን የብቅዕ፣ ደቅና ክንሓቁፍ ዝብል ድሌት ስለ ዘለዎ እዩ ተኣሙ ዝገብር ዘሎ እምበር፣ ሕሰብ ወዶ። እቲ መንገዲ ኣበይ ከም ዝኸይድ ኣይርድኣካን እዩ። ዝሓለፈ ሰሙን እውን ኣልዒልናዮ ነይርና። ህዝቢ ትግራይ ናብ ኤርትራ መጺኦም ኣብቲ ቦርደር ብስርዓት ተቐቢሎም ኣሕሊፎሞም፣ ተኣኪቦም ብሓንሳእ፣ ላም ይኹን ዋላ በጊዕ ይኹን ሓሪዶም፣ ናይ ክልቲኤን ባንዴራ ኣልዒሎም ንዝመጽእ ዘሎ ዝሓለፈ ሰሙን ቆጸራ ክራኸቡ ምዃኖም ተገይሩ ተፈላለዮም ነይሮም። ዝሓለፈ ሰሙን እቶም ናይ ኢትዮጵያ ህዝቢ ኣኪቦም ክመጹ ከለዉ፣ እቶም ናይ ኤርትራ ልኡኻት ግን ኣይመጹን። ሓደ ሰብ ጥራይ ሰዲዶም፣ ፍቓድ ስለ ዘይተዋህበና ንዝመጽእ ዘሎ ሰሙን፣ which means፣ ቅዱስ ዮሃንስ መዓልቲ፣ ኣብቲ ግዜ እቲ ንኽንራኸብ ኢሎም ተፈላልዮም። እቲ ፋሕ ብትን ዘእቱ ዘሎ በቲ ሰላም ኢና ፈጢርና እናበልካ ከለኻ፣ በቲ ኸዓ እቶም ናይ ኢትዮጵያ ነጻ ኮይኖም ኣብቲ ኤርትራ ክኣትዉ ከለዉ፣ እቶም ናይ ኤርትራ ግን ነጻ ኮይኖም ክወጹ ኣይከኣሉን። እዚ ንዓይ ከየገረመኒ ዝተረፈ፣ ምኽንያቱ ዋላ እቶም ወታደራት እውን መን ፍቓድ ሂብኩም ስቕ ኢልኩም ኣእቲኹሞም ዝብል ሕቶ ተሓቲቶም፣ ንሕና ደኣ ሰላም ጌርናልኩምና፣ በቲ ንስኻትኩም ዝበልኩሞ መሰረት ኢና ነዞም ሰባት እዚኣታ ኣፍቂድናሎም ተባሂሉ በዚ ብጥንቃቐ ተመሓላሊፎም ኣለዉ። ኣበይ ገጾም ከም ዝኸዱ ኣይርድኣካን እዩ፣ ዋላ እቲ ናይ ሰላም እውን እንተኾነ። ሕጂ ኣብቲ ጉዳይና ክምለስ፣ ከም ኩላና ንፈልጦ፣ ሃገር ናታትኩም እያ፣ ናይ መንእሰያት እያ። ኣብ ኣዘራርባ እውን እንተኾነ መንእሰይ ክዕጠቕ ክቃለስ ከም ዘለዎ ገሊጽካ ነርካ፣ ሕጂ እውን ተንኪፍካ ሓሊፍካ ነርካ። ዝሓለፈ ሰሙን ክትምልስ ከለኻ እውን ካብዚ ኣቲናዮ ዘለና ሓዘቕቲ ንምውጻእ ናህና ስምረትን ሓድነትን ጥርናፈን እዩ ዝብል እዩ ነይሩ። እዚ ኣዘራርባ እዚ ኩለን ደለይቲ ሕግን ፍትሕን ለይትን መዓልትን ዝዛረባሉ ዘለዋ፣ ከምኡውን ዋላ እተን ውድባት እንተኾና ንጠርነፍ ንተኣከብ፣ እዚ ከምዚ ሙዚቃ እዩ ኮይኑ። ሕቶይ ንጥርነፍ ኣብ ሓደ ንስመር ዝብል ቃል ኣድላይ እኳ እንተኾነ፣ እቶም ንስመር ዝብሉ ንኽንሰምር ኣብ ሓደ ንኽንጥርነፍ ዘኽእለና ኣጀንዳታት ዝተላዕለ ዶ ኣሎ ብኣፍልጦኻ? ብጣዕሚ ጽቡቕ ሕቶ። መጀመርያ እታ ናይ ኣብቲ ከባቢ ዶብ ዘለዉ ህዝብታት ዝገበርዎ ንጥፈታት እሞ ንእሽተይ ክትንክፍ፣ ከም ሕቶ እኳ ኣይኮንካን ኣቕሪብካያ። እንታይ ምበልኩ፣ እሱ ንባዕሉ ሕጂ ኣነ፣ ንኣብነት እቲ ዶብ ሕጂ፣ እቲ በቲ ከባቢ ባድመ ስለ ዝተጀመረ ኢና ኣብ ዲፎልት ቦታ ጥራሕ ንዘምር ዘለና እምበር ናይ ልዕሊ 1000 ኪሎ ሜትር ዝተዘርግሐ ዶብ እዩ። እዞም ብከባቢ፣ ብፍላይ ናይ ትግራይ ሪጅን ዘለዉ ሰባት ግን ብልምዲ እውን ብዙሕ ርክባት ዋላ ክሳብ ምውሳብ ስለ ዝነበሮም፣ ሪጋርድለስ እቲ ቦርደር ኣበይ ተገይሩ፣ እቲ ርክብና ኣይክቕየርን እዩ ዓይነት መልእኽቲ እዮም ዘርእዩ ዘለዉ። ግን ሕጂ ብመንጽር እቲ ቁጽሪ ክትሪኦ ከለኻን እቲ ቅሩብነት ብክልቲኡ ሳይድ ዘሎን፣ ኣነ እንታይ ምመረጽኩ፣ ካብ ከምቲ ዝገበርዎ ንላዕሊ እንታይ ምመረጽኩ፣ እቶም ከባቢኡ ዘለዉ ንሕና እቲ ሕንጻጽ ኣብዚ ዓለባ ዓሊቡ ጸገም ስለ ዘይብልና፣ እቲ ሙሉእ ዕረፍቲ ንክህልዎ እቲ ናይ ዶብ ግጭት ይቀመጠልና፣ እቲ ይተሓንጸጸልና ዝብል ድፍኢት ነናብ መንግስቶም እንተዝገብሩ፣ ምኽንያቱ ንሪኦ ኣለና፣ ኖ፣ እቲ ውዕልሲ ዋላ ዶክተር ኣብይ ኣሕመድ ተሓቲቱ ክምልስ ከሎ፣ ኣነ ውዕልሲ ብደረጃ ሴንትራል ጋቨርንመንት እዩ ዝግበር፣ ሸነኽ ኢትዮጵያ፣ ብኤርትራ እውን ከምኡ ዝብል እምነት እዩ ዘለዎ፣ ኖ። ሕጂ፣ and of course ናይ ኢትዮጵያ ኸዓ ከምቲ ዝሓለፈ ግዜ እውን ጠቒስናዮ ነርና፣ it's a little complex። እተን ሪጅናል ኣድሚኒስትሬሽንስ ወይ እቲ ፌደራል መንግስታት ክሳብ ክንደይ ጽልዋ ኣለዎ፣ ናይ ነፍሲ ወከፉ ዶባት ከኽብርን ክገዝእን ዝብል እውን፣ ክንዲ ምንታይ ጽልዋ ኣለዎ እቲ ማእከላይ መንግስቲ፣ ክስታይ ኣይኮነን። ኣዕሚቑና ስለ ዘይንፈልጦ ኣብኡ ኣይንኣቱ ኢና። ኮይኑ ግን ኣነ ነቲ ህዝቢ እንታይ ክገብር ምጠለብኩ፣ ኣነ ከም ርእይቶ፣ እቲ ህዝቢ ነናይ ነፍሲ ወከፉ መንግስቲ ጸቕጢ ክገብረሉ ኣለዎ። ምኽንያቱ ስቲል ተጎሲኡ፣ ሰሚዕና ኢና ዶክተር ኣብይ ኣሕመድ ነቲ ናይ ዶብ ምሕንጻጽ ጉዳይ ከም ቀዳማይ ጉዳይ ከም ዘይረኣይዎ እዩ ዝገልጽ ዘሎ ማለት እዩ። ግን እቲ ግጭት ከዓ ኩሉ ሰብ ከም ዝኣምነሉ ከዓ ብኡ እዩ ተበጊሱ። ብዙሕ ህይወት እውን ወሲዱ እዩ፣ ብዙሕ ህይወት ሓቲቱ እዩ። ነዚ ብሰላም ንክዓርፍ እቲ ቦርደር ዲማርኬትድ ክኾን ኣለዎ ክሊርሊ ኣብ ባይታ። እቲ ህዝቢ ጸገም ከም ዘይህልዎ ከምቲ ዓንቶ ንብሎ ነበርና፣ ፌደሬሽን ዲኻ፣ ነናብ ዝደለዮ ክኸይድ ሰብ ክትገብር እንተስ፣ ቁሩብ ናይ እቲ መስመራት፣ ንእሽተይ ምእታው ንእሽተይ ምውጻእ ዘለዎ ጌርካ፣ ክትፈትሖ ከቢድ ከም ዘይኮነ ምልክት እዩ ዝንሪኦ ዘለና ማለት እዩ። ስለዚ፣ ከስምረላ እታ ዝብላ ዘለኹ ግን ንነፍሲ ወከፍ መንግስቶም ግን እቶም ህዝቢ ጸቕጢ እንተዝገብሩ፣ ጽቡቕ እዩ ዝብል እምነት ኣለኒ። ኣብታ ናይ ምጥርናፍን ምስማርን ኣጀንዳ ዝበልካያ፣ ሕጂ እዚ ከምዚ ውሕሉል፣ ህጹጽ ኣጀንዳ ዘድልዮ እውን ኣይኮነን። ምኽንያቱ ካልእ ኣማራጺ እውን የለን። ሕጂ፣ ምሕባር ክትብል ከለኻ ናይ ግድን ኣይኮነን ኣብ ሓደ ማሕበር ኮንካ ክትቃለስ። እንታይ ደኣ ቀዳምነታትካ ኣነጺርካ፣ ንኣብነት ሕጂ፣ ኣብዛ ሰዓት እዚኣ ብፍላይ ኣብ ዝሓሸ ኣጀንዳ ሒዝና ንቃለስ ኣለና። ኩሉ በዚ ሕጂ ዝገብሮ ዘሎ ንጥፈታት ብፍላይ እንኮላይ እቶም ነቲ ስርዓት ዝድግፉ ነበሩ ከይተረፉ ሕጂ ብዙሓት ካብኦም መጺኦም ኢሳያስ ኣይውክለናን እዩ፣ ኢሳያስ ማስት ጎ ይብሉ ኣለዉ ማለት እዩ። ሕጂ እዚኣ ቀልዓለም ዘይብላ ወይ ኣብ ኮምፕሮማይዝ ዘይትኣቱ ጉዳይ ስለ ዝኾነት ኢሳያስ ክእለ ኣለዎ። እሱ ተኣሊኻ፣ ናይ ህዝቢ መንግስቲ ክትከል ኣለዎ ኣብቲ ዓዲ ይበሃል ኣሎ። ነዚ ንኽትገብር በብትኣምነሉ መገዲ ንኽትቃለስ ግን እቲ ካሊእ ሕጂ ንኣብነት፣ ጠቒስካ ነርካ ውድባት ወይ እውን ናይ ሲቪክ ሶሳይቲስ፣ ምሕበር ይብሉ ኣለዎ ኩሎም እዩ። ሕጂ ንኣብነት ውድባት እንድሕር ወሲድና ብመጠን ፕሮግራመን እየን ዝሓብራን ዝሰምራን ነው። ምኽንያቱ እንታይ እዮም ገብራ፣ ገለ ኣብ ፍርቂ መገዲ ክራኸባ እየን፣ ገለ ኣብ ርብዒ መገዲ ክራኸባ እየን። ዝግበር ሕድገታት ጌርካ ግን ብመጠን ናይቲ ፕሮግራምካ ኢኻ ክትሓብርን ከይተሓብርን ማለት እዩ። ናብ ውድባት እንድሕር መጺና እቲ ህዝቢ ግን፣ እቲ ህዝቢ ኦል ዘ ወይ ዝኸይድ ማለት እዩ። ምኽንያቱ እቲ ግራስሩትስ ከምዚ ንብሎ ዘለና፣ ኩሉ እታ ዘዛላቶ ክህብ፣ እቲ ጻዕርታቱ ሲንክሮናይዝድ ኮይኑ ነቲ ምእላይ ናይ ኢሳያስ ጥራሕ ንክውዕል ክወሃሃድ ኣለዎ። እዚ ክወሃሃድ ከዓ ሕጂ GI፣ ሕጂ እዚኣ ናይ GI ኣጀንዳ እንታይ እያ? ነዚ ንምውሃሃድ ዝቐለለ መገዲ ዝብል ዘሎ GI ሰብ በብቲ ዘለዎ ከባቢ ይጠርነፍ እሞ ነፍሲ ወከፍ ከተማ ዝተወደበ ይኹን ዘይተወደበ ተቓላሳይ ስለ ዘለዋ እዚኦም ነንሕድሕዶም ብሓደ ይሰርሑ። ደሓር ከዓ ምስቶም ኔክስት ስቴት ወይ ኔክስት ታውን ዘለዉ እናተኣሳሰረ እናተኣሳሰረ ክሳብ ደረጃ ዓለም ዘሎ ኣብ ደገ ዘሎ ኤርትራዊ ብሓባር ክቃለስ እዩ ዝፅውዕ ዘሎ GI። GI ሕጂ እዚ ከምቲ ዓንቶ ዝበልኮ GI ባዕሉ ክገብሮ ኣይኮነን ዝብል ዘሎ። ጥራሕ ነቲ ህዝቢ ንዓ፣ ተኣሳሲርካ ምስቲ ምሳኻ ዘሎ፣ ጥቓኻ ዘሎ እንዳተኣሳሰርካ ሓደ ጽላል ጌርካ ተቓለስ ይብል ኣሎ ማለት እዩ። ኣነ ሕጂ ከም ተወልደ እተን ውድባት ንኣብነት ሕጂ ብዙሓት ውድባት ኣለዋና፣ ክሳብ 20 ዝበጽሓ ኣለዋና ምሽ? ካብ ሰለስተ ወይ ኣርባዕተ ደይበዝሐ ጥርናፈ በብዝመሳሰሎ ድዩ ካልእ ድዩ ተጠርኒፈን ነቲ ብምሉእ ህዝቢ ኸዓ ናብዚአን ኣቲኻ ተቓለስ ተበልካዮ ኸዓ ሓደ ኣማራጺ እዩ እኮ። ግን እቲ ናይ ህዝቢ ይቐልል። ምኽንያቱ ብቐሊሉ እቲ ህዝቢ ምፍልላይ ስለ ዘይብሉ ኦልሬዲ እቲ ህዝቢ ብቐሊሉ ኣብ ሓደ እንተ ከምኡ ኣትዩ ነቲ ስርዓት ኣልዩ ድሕሪኡ እተን ውድባት ኣለዋ፣ እሰን ከኣ ፕሮግራማተን ንህዝቢ ክሸጣ ይኽእላ እየን ማለት እዩ። ከም ፕላን B ከዓ ኣነ ብናተይ ውልቃዊ እምነት እዩ ዝብለካ ዘለኹ። ፕላን B ሰለስተ ወይ ኣርባዕተ ውድባት፣ ናብ ሰለስተ ወይ ናብ ኣርባዕተ ውድባት ሪዲዩስድ ኮይኑ ዘሎ ቁፅሪ፣ ብንፁር እተን ሰለስተ፣ ሕጂ ንኣብነት ሰለስተ ወይ ኣርባዕተ እንድሕር ኢልና፣ ኩለን እቲ እንታይ የራኸበን እንታይ ይፈላለየን ከዓ ብንፁር ነቲ ህዝቢ ገሊፀን፣ እቲ ህዝቢ ነናብ ዝማእምኦ ኣትዩ ብምሉእ ዝኣትወሉ መገዲ ተናድዩ ክቃለስ ከዓ ሓደ ኦፕሽን እዩ ማለት እዩ። ግን እቲ ዘቐለለ ነቲ ህዝቢ ናብ ሓደ ምምፃእ ስለ ዝኾነ ንኩሉ ዋላ ነቲ ዝተወደበ እንኮላይ እውን ክእቱ ስለ ዝኽእል፣ ምስዚ ዘለና ናይ ግዜ ህፁፅነት ኣብ ግምት እቲኻ እታ ፕላን A ትቐልል ዝብል እምነት ኣለና። ኣነ ከምኡ እየ ከዓ ኣብ GI ኣትየ ክነጥፍ ዝመረፅኩ ማለት እዩ። ዋላ እኳ ሓው ተወልደ እዚ እትብሎ ዘለኻ ቅቡል ይኹን፣ እዘን ውድበታት ትብለን ዘለኻ ግን፣ ካብ 1981 ጀሚረን ዝነበራ፣ ንኹላህና ከርተት ኣቢለናና፣ ነቲ መንእሰያት እውን ካብቲ ቃልሲ ከም ዝርሕቕ ዝገበርኦ ንሳተን እየን ዝብል እምነት እዩ ዘለና ኣነ። ምኽንያቱ ወገን ስለ ዝወስዳ። ኣነ EPDP፣ ኣነ ኤፒ ገለ፣ ኣነ ከምዚ እንዳበላ ነቲ ህዝቢ ስለ ዘመቓቕልኦ። እቲ ሕጂ ዘዛርበና ዘሎ ምኽንያት ግን እሳቶም ንድሕሪት ገዲፍና መንእሰይ ባዕሉ ክብገስ ኣለዎ ኢና ንብል ዘለና። እዞም ኣብ GI ዘለኹም ምሳሌ ትብልና እውን ዳርጋ መብዛሕትኹም መንእሰያት ኢኹም። እዞም ካልኦት ኣብ ቶሮንቶ ዝብገሱ ዘለዎም ኩሎም መንእሰያት እዮም። ዝዓበየ ሰብ ተነይሩ ኣነ ክኸውን ዝኽእል። ነዞም ሰባት እዚኣቶም፣ እቲ ኣጀንዳ ዘብለና ነበረ፣ ነዞም ሰባት እዚኣቶም ኣብ ሓደ ንምጥርናፍ ወይ ንህዝቢ ኤርትራ ጎስጒሶም ኣብ ሓደ ንኸብጽሕዎ ድልየት ናይቲ ህዝቢ እንታይ ምዃኑ ፈሊጦም ንዕኡ ዝትንክፎ ከቕርቡ ኣለዎም እየ ዝብል። ብናትካ ራእይ እንታይ ይመስለካ? ንምሳሌ እንተ ደኣ ከብርሃልካ ኮይነ፣ መንእሰያት ናይ ቦርደር ምሕንጻጽ እንተ ደኣ ኣሚኖምሉ፣ መንእሰያት እንተ ደኣ ሓደ ካብቲ ኣጀንዳኦም እሱራት ክፍትሑ ኣለዎም ዝብሉ ኮይኖም፣ መንእሰያት ነጻ ኤርትራ፣ ከም ነጻ ኤርትራ እንተ ደኣ ርክብ ምስ ኢትዮጵያ ክትገብር ደልያ ዝግድዳ ሰብ ከም ዘይብላ፣ ባዕላ ክትራኸብ ከም ትኽእል፣ ናይ ገዛእ ርእሳ ጥቕሚ ኢኮኖሚ ኮይኑ ፖለቲካል ኮይኑ ዝሕግዛ፣ ህዝቢ ኤርትራ ነጻ ኮይኑ ኣብ ዓለም ክመላለስ ከም ድላይ ላዕልን ታሕትን ክብል ከም ዘለዎ፣ ብፍቓድ ጥራይ ዘይኮነስ ከምቲ ግቡእ ፓስፖርት ውፅኡ ክመላለስ ከም ዘለዎ፣ ነጋዳይ ክነግድ ከምቲ ግቡእ ቀረጽ ከፊሉ፣ ኣብ በገዛእ ሃገሩ ክነግድ ከም ዘለዎ፣ ስርዓት ናይ ኤርትራ እቲ ናይ ፖሊስ ሕግታት ዘሎ ክቕየር ከም ዘለዎ፣ ብዓቢኡ ኸዓ ይግደፍ ዝበሃል ከልግስ ከም ዘለዎ ዝብል ዓይነት ኣቀራረቢ ነቲ ህዝቢ እንተዘቕርቡሉ፣ እቲ ህዝቢ ነዝን ከምዝን ዝኣመሰለ ኣሚኑ ክጥርነፍ ምትኸኣለ ይብል። እንታይ ትብል ንስኻ? ጽቡቕ ነጥብታት እዩ። ምስ ኩሉ ይሰማማዕ እንደ ናብ፣ ንኣብነት ናብ GI እንድሕር ኣምጺእካ ሕጂ እምበኣረይ ካብኡ ከማንሲ ዝበለጸ ቀረብ እዩ ዘቕርብ ዘሎ GI። ዝበለጸ ቀረብ ዝብለካ ዘለኹ ሕጂ ንዑ ንተኣከብ እሞ፣ ተኣከቡ እሞ ብሓጺሩ፣ ተኣከቡ እሞ ባዕልኹም እዘን ዝበልካያ ንኣብነት ሕጂ ናይ ኩሉ ሰብ ሕቶ እዩ። ቀዳምነት እዚ፣ ካልኣይ እዚ፣ ብድሕሪ እዚ ክንገብሮ ኣለና ዝብል ኣጀንዳ ካብቲ ህዝቢ ይውጻእ እዩ ዝብል ዘሎ GI ሕጂ። ከማንሲ፣ ፍሉጥ እንድዩ እቲ ዝበልካዮ ሕጂ ክኸውን ዘለዎ ነገር እዩ። ኩሉ ሰብ ሰማምዓሉ ኢልካ ትኣምነሉ እዩ። ኮይኑ ግን እስከ ዋላ እቲ ምብጋስ እውን ካብቲ ህዝቢ ይበገስ። ሕጂ እንታይ እያ እታ ብክስታይ ከቕርባ ተኮይነ ንተኣከብ፣ ምኽሪ ክርከብ፣ ከም ዝብሉ ዓበይቲ ተኣኪብና ሲ ንላዘብ። ተላዚብና፣ ብንጹር፣ እዝን፣ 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 እዝን ቀዳምነት ክስራዕ ኣለዎ፣ ብከምዚ መገዲ ክኸውን ኣለዎ ተባሂሉ እቲ ህዝቢ ብዝተሰማምዓሉ መገዲ ይኸይድ እዩ ዝብል ዘሎ። እዚ ቀሊል ኣይኮነን ክትብለኒ ኢኻ፣ ፍሉጥ እዩ፣ ቀሊል ከም ዘይኮነ ፍሉጥ እዩ። ግን፣ ኣጀንዳታት ምስ ሰርዓኻ ካብዚ ኩሉ መቸስ ንብምሉእ ዝነጽጎ ሰብ የለን። እንድሕር ብምሉእ ዝነጽጎ ኣሎ ኮይኑ፣ ደን፣ ንኢሳያስ ዝቕበል እዩ ማለት እዩ። ትገድፎ ኣብ ግምት እውን ክትእትዎ ነቲ ሽዑ እዋን ኣብ ግምት ክትእትዎ እውን ኣይትኽእልን ኢኻ ማለት እዩ። እቲ ኩሉ ግዜ ኻ ማጆሪቲ ሩል ክገብርካ ናይ ግድን፣ ክንሰማማዓሉ ዘለና ናይ ዲሞክራሲ መስርሕ እዩ። እቲ መብዛሕትኡ ዝተሰማማዓሉ ነጥብታት፣ ብደረጃ ከባቢ ቅድም ቀዳምነታት ይሰርዕ፣ ደሓር ሪጂናል ምስ ገበረ ከምኡ፣ ግሎባል ምስ ከደ እውን፣ ከምኡ ማለት እዩ። ስለዚ እቲ ህዝብስ ባዕሉ መቃለሲ ኣጀንድኡ ሰሪዑ፣ ባዕሉ ተዋሲኡ ምስ ዝኸይድ ጥራሕ እዩ ዓወት ክመጽእ። እንታይ ይመስለካ እዚኣ ተወልደ ሓወይ ኣብቲ ርእሲ ልብኻ? ህዝቢ ባዕሉ ተላዒሉ ኣይፈልጥን እዩ። ውሑዳት ፈለጣት እዮም ኩሉ ግዜ ንዝኾነ ይኹን ነገር ዘለዓልዎ። ንሳቶም ከ እዮም ናህሪ ፈጢሮምሉ ምስኦም ከም ዝስዕብ ዝገብርዎ። ኣብዚ ሰዓት እዚ እንተ ደኣ ናይ ኤርትራ ምንቅስቓስ፣ ወይ ለውጢ ኣብ ኤርትራ ክዕወት ኮይኑ፣ መንእሰያት ኤርትራውያን እታ ቃልሲ ናቶም ምዃና፣ እታ ሃገር ናቶም ምዃና ክኣምኑ ኣለዎም። ነዚ ንኸነእምኖም እንታይ ክንገብር ኣለና? ንሳቶም እዮም መሪሕ ናይቲ ሃገር። ውሑዳት ፈላጣት፣ ያ፣ ጽቡቕ ነጥቢ ምጽኣ። እቶም ውሑዳት ፈላጣት ወይ ከዓ እቲ ኤሊት፣ እዚ ንሪኦ ዘለና ኣብዚ ደንበ ፍትሒ ንሪኦ ዘለና እቲ ጽቡቕን እቲ ሕማቕን ኩሉ መበገሲ እዩ እቲ ኤሊት። ተረዲኻ ንበሃለ? ሕጂ እቲ ህዝቢ ኣብቲ ውሑዳት ፈላጣት እምነት ኣለዎ፣ ዓቕሚ ኣለዎም ኢሉ ስለ ዝኣምን ማለት እዩ። ሕጂ እቲ ንሪኦ ዘለና ገለ ብዙሕ ጽቡቕ ነገራት ይሰርሑ ኣለዉ። Well and good። ንሪኦ ዘለና ምትሕንኳላት እውን ካብኦም እዩ ዝመጽእ ዘሎ። ካብቲ ተራ ህዝቢ ኣይኮነን ዝመጽእ ዘሎ። ካብቶም ኤሊት እዩ ዝመጽእ ዘሎ። ዋላ ነቲ ቃልሲ ዝዕንቅፍ ነገራት ኩሉ እንኮላይ ማለት እዩ። ሕጂ ናይቲ ህዝቢ ምእካብ ግን እንታይ ይጠቕመካ? ምስ ሰምዖም፣ ምስ ተኣከብካ ኩሉ ግዜ እኮ መብዛሕትኡ ግዜ እንታይ እዩ ዝብገስ? ዘረባ ካብ መን እዩ ዝብገስ? ካብቲ ኤሊት እዩ ዝብገስ። Most of the time። እቲ ካልእ ህዝቢ እንታይ እዩ? ሪኣክት እዩ ክገብር ናቶም ምስ ሰምዐ፣ ናቶም ኣካይዳ። ሕጂ እቲ ማጆሪቲ ሕጂ ልቦና የብሉን ማለት ኣይኮነን። ስቕ እንተበለ ንዕኦም ክብረት ብደረጃ ተመክሮኦም ድዩ፣ ብደረጃ ትምህርቶም ድዩ፣ ብኻልእ ድዩ፣ ቀዳምነት እስኪ እሶም ይሃቡና እሞ መምርሒ ክንስዕቦም ስለ ዝብል፣ ምስ ሰምዖም ግን ነቲ ዘይከውኖ፣ ነቲ ቃልሲ ዕንቅፍ እዩ ዝበሎ ከዓ ብህዝቢ እንድሕር ተኣኪቡ ጥራሕ እዩ ብሓንሳብ ክቆጽዮ ዝኽእል ማለት እዩ። እንድሕር እቶም ኤሊት በይኖም እንቀሳቐሱ ሃልዮም፣ ከምዚ ሕጂ ንሪኦ ዘለና most of the time ማለት እዩ፣ ኩሉ ግዜ ኣይኮነን፣ መብዛሕትኡ እዋን እቶም ኤሊትስ ኣብቲ ሶሻል ሚድያ ድዩ፣ ኣብቲ ማስ ሚድያ ድዩ፣ ኣብ ካልእ መጺኦም ነቲ ዝጠቅምን ዘይጠቅምን ኩሉ ምስ ፈነውዎ፣ ሕጂ እቲ ተዓዛቢ ኮይኑ ዘሎ እንታይ ዝብል፣ ነቲ ሕማቕ ክነጽጎ፣ ዋላ ክነጽጎ እኳ እንተኸኣለ፣ ግን ጥርኑፍ ሓይሊ ስለ ዘይብሉ፣ ጥርኑፍ ድምጺ ስለ ዘይብሉ፣ እንታይ ክገብር እዩ ዝደፍኦ ዘሎ? ተስፋ ክቆርጽ፣ ከልግስ፣ ክላእ ከምዚ እንዳበሉ፣ ከምዚ ዘካይዱ፣ እዚኦም ከምዚ ዝሓስቡ እንድሕር ኮይኖም ክመርሑና ደኣ ተስፋ ይብልናን ይብል ማለት እዩ። ሕጂ ነዚታት እዩ እምበኣር እቲ ናይቲ ህዝቢ ምስቲ ምስኡ ዘሎ፣ ምስቲ ዝፈልጦ ናቱ ተወፋይነት፣ ናቱ ዓቕምን ካልእን ዝፈልጦ ሰብ ስለ ዝኾነ ዝመርሕ፣ ዝመርጽ፣ እንድሕር ደኣ ተኣኪቡ ነዚታት ነቲ ዕንቃፍ ዝኾነ ነገራት ብቐሊሉ ክኣልዮ ይኽእል እዩ ማለት እዩ። እዚኣ እታ ቀንዲ። ነዚ ትብሎ ዘለኻ ንምብጻሕ ኣብ ስደት እንርከብ ኤርትራውያን እንተ ደኣ ክንጥርነፍ ክኢልና፣ እንተ ደኣ ብግሉጽ እንታይ ከም እንደሊ ፈሊጥና፣ ንስርዓት ህግደፍ ጸቕጢ ንገብረሉ ዶ ይመስለካ? ነቲ ኣብ ውሽጢ ህዝቢ ኤርትራ ዘሎ ህዝቢ ኸ ሓቦ ዝህቦ ዶ መስለካ ናይ ወጻኢ ምንቅስቓስ? ብዘይ ጥርጥር፣ ብዘይ ጥርጥር። ሕጂ ንሕና ከም ኤርትራውያን ኣብ ዳያስፖራ መጠን፣ እንድሕር ነፊዕና፣ እንድሕር ደኣ ነፊዕና ክሳብ ጋቨርንመንት ኢን ኤክሳይል ክንከይድ ንኽእል እንተነፊዕና፣ ካብኡ ዝተረፈ ግን ብውሕዱ ክንገብሮ ዝግብኣና፣ ኣነ ዝኣምኖ፣ ነቲ ናይ ስርዓት ህግደፍ መሓውር ኣኣብ ዘለናዮ ከባቢ ክንስዕሮ ክንክእል ኣለና። እዚኣ እታ ቀንዲ ፍታሕ። ከምዚ ክንገብር ምስ ዝርኢ ከኣ እቲ ውሽጢ ዘሎ ከኣ ሞራል ክረክብ እዩ። ብምስጢር ይኹን ብኻልእ ነገራት ተዋሂዱ እውን ክሰርሕ ከም ዝኽእልን ሓበሬታ ክሰርሕ ከም ዝኽእልን ክፈልጥ እዩ ማለት እዩ። ሕጂ እታ ብውሕዱ ክንገብራ ዝግብኣናስ ናይ ብሓቂ እኮ በቲ ናይ ደንበ ፍትሒ ዘሎ ዓቕምን ብቕዓትን ሲ ኣይኮነን ነቲ ንኣሽቱ ንኣሽቱ መሓውራት ናይ ህግደፍ ነዚ ኩሉ ኤምባሲታት ከማን ክወርሶ እዩ ዝግብኦ ማለት እዩ። ብዘይ ቀልዓለም እዩ ዝብለካ። ሕጂ ብዙሕ ተመክሮታት ኣሎ ናይ ብዙሕ ሃገራት ክንርኢ ንኽእል ኢና። ዋላ ሲርያ ከይተረፈ፣ ሲርያ ሕጂ ሲ ዋላ ሓንቲ ናይ ነዊሕ ግዜ ተመክሮ ዘይብሎም፣ ሃንደበት ትማሊ ትማሊ፣ ቅድሚ 10 ዓመት ዘይበልፅ ግዜ ብኣሳድ ተሰጒጎም መፅዮም ኣብ ደገ ዘሎ ናይ ኣሳድ ምምሕዳራት ይኹን ኤምባሲታት ክወርስዎ ክትሪኦም ከለኻ ሲ፣ ንሕና ደኣ እንታይ ኢና ኮይንና፣ እንታይ ይጎድለና? ብተመክሮ ይኹን ብኻልእ ዓይነት ሰብ ይኹን እቲ ደንበ ፍትሒ ብጣዕሚ ሃብታም እዩ። ግን እንታይ ኮይኑ እዩ ደኣ ከምዚ ዘይገብር ዘሎ ትብል እሞ፣ ክሰማማዕ ደልየ ምሳኻ ኣይኮነን፣ ኣብዚ ትርጉም ዘለዎ ምንቅስቃስ ምግባር ጥራሕ ዘይኮነስ፣ ክሳዕ ብምሉኡ መሓውር ናይ ህግደፍ ኣብ ደገ ሙሉእ ብሙሉእ ከነልግሶ ተኽእሎ ኣሎ፣ ዓቕሚ ኣሎ። ከምኡ ምስ ትገብር ከኣ ነቲ ኣብ ውሽጢ ዘሎ ዓብዪ ሞራል ኢኻ ትኾኖ ዝብል እምነት ኣለኒ። ኦራይት፣ እምበኣር ኣብቲ ጉዳይና መጨረሽኡ ንኣቱ ኣለና። ኣብ ዝሓለፈ 2016 ዲኻ ኣብ ናይ ኒውዮርክ ዴሞንስትሬሽን 2015 15 ቼር ገይረ ማለት እዩ። ኣብ 2016 ከዓ ከም ሰፖርት ግሩፕ ናይ ኒውዮርክ፣ ከም ናይ ኒውዮርክ፣ ኣብኡ ብኣካል ተሳቲፍካ ነይርካ። ብድሕሪኡ 2017 ዝተገብረ ናይ ኣኼባ ጀነቫ ሪዛልት ትፈልጦ ነይርካ ትኸውን ኢኻ ወይ ሰሚዕካዮ ትኸውን ኢኻ። ሕጂ ዝግበር ዘሎ ኣብ ጀነቫ ኣኼባ ኸ ውፅኢቱ እንታይ ዝኸውን መስለካ ወይ ትፅቢትካ እንታይ እዩ? እንተ ደኣ ምስ ናይ 2017 ናይ ሕጂን ኣረኣኢኻዮ። ኦኬ፣ ብጣዕሚ ፅቡቕ ሕቶ። እዚ ናይ ሕጂ ናይ ጀኔቫ ሰላማዊ ሰልፊ ፍልይ ዝበለ ትፅቢት ክህልወና ናይ ግድን እዩ። ምክንያቱ ኣብ ከመይ ኩነታት ይግበር ኣሎ ኩላህና ንሪኦ ኣለና ማለት እዩ። እንደገና እቲ ዕላምኡ እውን ተወሳኺ ዕላማ ገይሩ ማለት ከምቲ ዝሓለፈ ኣሎ፣ ስቲል ዝሓለፈ ኣብ ልዕሊ ኤርትራውያን ዝግበር ዘሎ ይቕሬታ፣ ምግሃስ ሰብኣዊ መሰላት ምቅላሕ፣ ከምኡ እውን እቶም ገበነኛታት ኣብ ኢሳያስ ጀሚርካን ናቱ ኣጫፈርትን ኣብ ሕጊ ንክቐርቡ እዩ ዝፅውዕ ፀኒሑ ማለት እዩ። ሕጂ ከዓ ኣብ ርእሲኡ እዚ ክንዛረበሉ ዝፀናሕና ኢሳያስ ዝገብሮ ዘሎ ህዝቢ ዘይፈልጦን እሞ ከዓ ኢሳያስ ባዕሉ እውን ናይ ህዝቢ ወካሊ ዘይኮነ ክንሱን ነቲ ዝገብሮ ዘሎ ሕጂ እንታይ ኢና ንገብር ዘለና? ኣብቲ ዓንቶኒ ጠቐስ ኣቢላ ነይራ። ሕጂ ናይዚ ቀንዲ ዕላማ ሕጂ እንታይ እዩ? ነቶም ሪጂናል ይኹን ግሎባል ተዋሳእቲ ኣብዚ እዚ ሕጂ ከም ዝሓለፈ ግዜ ጠቒስናዮ ነርና ኢና። ስቕ ኢሎም ኢትዮጵያን ፕራይም ሚኒስተርን ኢሳያስን ስቕ ኢሎም ኣይኮኑን ተራኺቦም። ተዋሳእቲ ኣለዉ፣ ደረጃ ኣሜሪካ ዋላ ኣብ ደረጃ ዩሮፕ። ሕጂ ነዚኦም ነቲ ውሽጣዊ ጉዳያት ናይ ኤርትራ ኢግኖር ገይሮም ይኸዱ ስለ ዘለዉ፣ ነቲ ሰብኣዊ መሰላትን ናይ ፖለቲካን ኩነታት ናይ ኤርትራ ሙሉእ ሙሉእ ኢግኖር ገይሮም ነዚ ብሰላም ዝተሸፈነ ናይ ሓሶት መዝሙር ኢምብሬስ ይገብርዎ ስለ ዘለዉ ኣይፋልኩምን ንምባል ንዕኦም። እዚ ክልተ እየን እተን መልእኽቲ ናይ ሎሚ። ኣክቹዋሊ ዋላ ሰለስተ ክንብለን ንኽእል ኢና። ኣነ ባዕለይ ዝፀምቆ ዘለኹ ከምኡ ስለ ዝፀሓፍዎ ኣይኮነን። ቀዳማይ ኩሉ ግዜ እቲ ዝፀንሐ ቀፃሊ ክንገብረሉ ዝፀናሕና ሰልፍታት፣ ሰብኣዊ መሰል ኣብ ኤርትራ፣ ይቕሬታ፣ ሰብኣዊ መሰል ምግሃስ ኣብ ኤርትራ ንምቅላሕ፣ ከምኡ እውን ነቶም ገበነኛታት ኣብ ፍርዲ ዝቐርብሉ መገዲ ንምንዳይ ንማሕበረሰብ ዓለም ምፅዋዕ፣ ብፍላይ ከዓ ኣብቲ ቤት ፅሕፈት ናይ ውድብ ሕቡራት ሃገራት ስለ ዝግበር ዘሎ ጀኔቫ ማለት ኩሉ ግዜ ንዕኡ ምክንያት ያው ዝግበር። ሕጂ ግን ተወሳኺ ኣጀንዳ እዚ ዝግበር ዘሎ ብሽም ሰላም ዝግበር ዘሎ ውሽጥኻ ከይስራኻ ናይ ብሕሶት ናይ ሰላም መዝሙር ንክልቲኦም ማለት እዩ፣ ኢሳያስን ዶክተር ኣብይን ተሓታቲ ምዃኖም፣ ልዕሊ ኩሉ ግን ኢሳያስ ከም ዘይውክሎ ንህዝቢ ኤርትራ ንምቅላሕ እዩ ማለት እዩ። ኦኬ፣ ሕጂ ካብዚ እንታይ ትፅበ እንድሕር ኢልካኒ፣ ሓደ እቲ ሰላማዊ ሰልፊ ብዘይ መጠን ፅቡቕ ነይሩ፣ ብዘይ መጠን። ሕጂ ላይፍ ክከታተሎ ነይረ፣ ዝገርመካ፣ ምስ ሰዓት ሙሉእ መዓልቲ ክከታተል ውዒለ ማለት እዩ። ሕጂ ላይፍ ክፍንዉ ከለዉ 1 ኪሎ ሜትር ይኸውን ሪጋ ኣሎ፣ ህዝቢ ተሰሪዑ ይመፅእ ኢሉ ይኸይድ ነይሩ እሞ፣ 1 ኪሎ ሜትር ይኸውን ምስ ተጓዕዘ እቲ ላይፍ ዝፍኑ ዝነበረ፣ ጌና ካልእ ኪሎ ሜትር ይርኢ ኣለኹ፣ ብሕጂ ክበፅሖም ዝኽእል ኣይመስለንን፣ ንቕድሚት ይደልዩ ስለ ዘለዉ ክምለስ እየ ኢሉ ንቕድሚት ክምለስ ነይሩ ማለት እዩ። ሕጂ እንታይ ዘርእየካ? ተርንኣውት ፅቡቕ ነይሩ፣ ብጣዕሚ ብዙሕ ህዝቢ ነይሩ። እዚ ከዓ እንታይ ዘርእየካ ማለት እዩ? እቲ ዝተገብረሎም ፃውዒት ንዑ ኢሳያስ ከም ዘይውክለና ነቃልሕ፣ ንዑ እቲ ኣብ ውሽጢ ዓድና ዘሎ ምግሃስ ሰብኣዊ መሰል ጠጠው ንክብል፣ እሱራት ንክፍትሑ፣ ቅዋም ንክትግበር ፃውዒት ንግበር ዝበልዎ ፃውዒት ኩሉ ሰብ ሰሚዑ። እንኮላይ እቶም ትማል ትማሊ መሳኪን ብዙሕ ሽግራት ሓሊፎም ብባሕርታት ሜዲተራንያን ሰጊሮም ዝመፁ ንኣሽቱን እቶም ዓንቶ ንጠቕሶም ነበርና ዓበይቲ ኣቦታት መጀመርያ ቃልሲ ዝነበሩን ሓቢሮም ድምፆም ከስምዑ ውዒሎም ማለት እዩ። ኣነ ኣዝዩ ዕዉት፣ ነቲ ዝተመደቦ ኣጀንዳ ዘዕወተ ሰላማዊ ሰልፊ ነይሩ ዝብል እምነት ኣለኒ። ዓለም ሰምዓና ዶ? ክሰምዓና እዩ። ምኽንያቱ ኣይኮነን ክንድዚ ዝኣክል ህዝቢ ተኣኪቡ፣ ነቲ ዝኸይድ ዘሎ መስርሕ ቅኑዕ ኣይኮነን ኢሉሲ፣ ብዓይኒ፣ ሕጂ ኣብ ኣውሮጳ፣ ኣብ ጀኔቫ እዩ ዝካየድ ዘሎ፣ ኣብ ስዊዘርላንድ። ሕጂ እሶም፣ እቶም ሃገራት እቲኣቶም እንታይ እዮም ዝኣምኑ? 100 ሰብ ከማን ይኹን እንድሕር ደኣ ሕጉሳት ዘይኮይኖምሲ፣ ገለ ነገር ኣሎ ማለት እዩ። ስለዚ እዚ ነገር እዚ ክጥናዕ ኣለዎ፣ እዚ ነገር እዚ ክረአ ኣለዎ ዝብል እምነት እዩ ዘለዎም። ሕጂ ግን ልዕሊ 10,000 ህዝቢ ኢና ንዛረብ ዘለና። ተቢኡ ካብኡ ይዛይድ ከማን። ሕጂ፣ ክንዲ ዝኣክል ሰብ እንድሕር ደኣ ቅሬትኡ የስምዕ ኣሎ ኮይኑሲ፣ ንሕና ዘይንፈልጦ፣ ካባና ሓቢኦም ዝገብርዎ ዘለዉ፣ ነገራት ኣሎ ማለት እዞም ክልተ ሃገራት እዚኦም። ስለዚ፣ ክረአ ኣለዎ ዝብል፣ ምኽንያቱ ደብዳቤኦም ኣብቲ ሰልፊ ዝተገብረሉ መዓልቲ፣ ከምቲ ዝበልናዮ ምስቲ ናይ ምጅማር፣ ብረታዊ ቃልሲ ዝተተሓሓዘ ስለ ዝኾነ እዮም ነቲ ዕለት መሪጾሞ እምበር፣ ኣክቲቭ ሴሽን ኣይነበረን ኣብቲ፣ ናይ ሕቡራት መንግስታት፣ ቤት ጽሕፈት። እንታይ እዮም ደብዳቤ ኣረኪቦም እዮም፣ እቲ ድምጾም ኣስሚዖም ኣብ ናይ ስራሕ ሰዓት ከዓ ስለ ዝነበረ፣ ኩሎም፣ ሪኦሞም እዮም ማለት እዩ እቶም ሰራሕተኛታት። እንደገና ከዓ ደብዳቤ ኣረኪቦም እዮም ተመሊሶም ማለት እዩ። ስለዚ እቲ መልእኽቲ ክበጽሕ እዩ ብዘይ ጥርጥር። እንታይ ትጉምቲ ይውሰድ፣ ዘገም ኢልና ክንሪኦ ኢና ማለት እዩ። እዛ ናይ ሓንቲ መዓልቲ ኣብ ዓመት ናይ ጀነቫ ምንቅስቃስ ኣኻሊት ዶ መስለካ? ብጣዕሚ ጽቡቕ ሕቶ። ኣኻሊ ኣይኮነን። ነቲ ንዕኡ ነታ ኣጀንዳ እቲኣ ኣኻሊ እዩ። ነቲ፣ መብዛሕትኡ እዋን እንታይ ኢና ንገብሮ? እቲ፣ ወይ ሴኩሪቲ ካውንስል ወይ ከዓ፣ ዝኾነ ግሩፕ ናይ ሰብኣዊ መሰል፣ ግሩፕስ ክእከቡ ከለዉ እዋን ስለ ትገብሮ፣ ንሳቶም ከዓ መብዛሕትኡ እዋን ሓንሳብ ኣብ ዓመት ወይ ኣብ ፍርቂ ዓመት ስለ ዝእከቡ፣ ንዓኣ ጥራሕ መልእኽቲ ጌርካ እኹል እዩ። ግን፣ ኣነ ከም ተወልደ እንታይ ዝተጸበኹ፣ ነቲ ህዝቢ ከምቲ ዓንቶ ንብሎ ነበርና፣ ሓደ ኣጀንዳ ኩሉ ዝሰማማዓሉ እንድሕር ወፂኡ ሰብ ክሳተፎ እዩ። ንኸምኡ ምኽንያት ኢና ብብዝሒ ሰብ ንርኢ ዘለና። በዚ ኣጀንዳ እዚ ተኣኪቡ ኣሎ እቲ ሰብ። እስከ ተኣኪብና ከዓ ካሊእ ብጀካ እዚ ከዓ፣ ብጀካ እዛ መገዲ እዚኣ፣ ዋላ ነዚ ሴም ኣጀንዳ እውን ብጀካ በዛ መገዲ እዚኣ ብኻልእ ከዓ ነቃልሓሉ ወይ ንቃለሰሉ መገዲ ንምንዳይ ኢልካ ኮፍ ኢልካ ተመያይጥካ፣ ዝተማእኸለ ምንቅስቃስ ክትገብር፣ ክሳብ እውን፣ ፉል ታይመርስ ቆፂርካ፣ ሕጂ ሲ ኣምጣ ዓንቶ ዝበልኮ ንኣብነት ክትገብር ተኮይኑ ነዚ መሓውር ናይ ህግደፍ ኣብ ደገ እንድሕር ክትስዕሮ ኮንካ፣ ንምንታይ ኢኻ ክትስዕር መሲሉ፣ ክትፍትን መሲልካ? ፉል ታይመርስ ኤምባሲታት ደሞዝ እንዳተኸፍሎም ሙሉእ ሰዓቶም ንዝሰርሑ ኢኻ ክትቃለሶም ነው። ንሕና ግን ናይ፣ ፓርት ታይመርስ ቮለንተሪ ቤዝ፣ ንሰርሖ ዘለና ስለ ዝኾነ ሕጂ ብሙሉእ ሰዓት ተኸፊሎም፣ ነቲ ምንቅስቃስ ዘወሃህዱ ሰባት እውን ከተምፅእ ትኽእል ኢኻ ማለት እዩ፣ ምስ ተሓብር። ምኽንያቱ እዚ ኩሉ ሰብ ተኣኪቡ ሕጂ ሬዮ፣ ዝነበረ ህዝቢ ንወርሒ ሓንቲ ቅርሺ እንተዘዋፅእ በብናይቲ ዘለዎ ዓዲ፣ ገንዘብ ዓይነት ድሌንትና ዓይነት ሰባት ክንቆፅር ምኽኣልና ማለት እዩ። ዓቕሚ ዘለዎም ጠበቓታት ከማን፣ ጠበቓታት እውን ክትቆፅር ምኽኣልካ። ኣቤት? ኣድቮኬት እውን ጠበቓታት ክትቆፅር ምኽኣልካ። Of course, of course, of course. ሎቢስትስ እውን ክትቆፅር ትኽእል፣ ጠበቓታት ክትቆፅር ትኽእል። ሕጂ፣ እቲ ነቲ ሰልፊ ኢሉ ነቲ ኣጀንዳ ተሰማሚዑ ዝመፀ፣ ቁፅርን ነድርን ናይ ህዝቢ ናብ ሓደ ቀጻሊ ምንቅስቃስ ትልውጠሉ፣ ባይታ ክዳሎ ይግባእ እዩ። ሕጂ ጽቡቕ ነገር ኮይኑ እዚኣ እሳ ግዜ ከም ዝበልናዮ ስለ ደሕፀርዋ እምበር ኣብ መደብ ነይሩ ተኣኪቦም፣ ግዜያዊ ሽማግለ ክመርፁ መደብ ነይርዎም። እቲ ኣኼባ ስቲል ተኻይዱ እዩ። ንጽባሒቱ፣ ትማሊ ማለት እዩ ዕለት 1፣ ኣኼባ ተኻይዱ እዩ። እቲ ውፅኢቱ፣ ደሓን ሪፖርት ክገብርዎ እዮም ማለት እዩ ብወግዒ። ብዝኾነ ግን፣ ተራኺቦም ተመያይጦም እዮም። እንታይ ንግበርሲ ተባሂሎም ኣለዉ። እቶም ተስፋ ሓደሩ ተኣኪቦም ኣብ ሓደ ኣዳራሽ፣ ኣኼባ፣ ገይሮም እዮም ትማሊ። ተስፋ ገብር ሓደ ካብቲ ተኣኪቦምሉ ዝነበሩ ጉዳያት መታን ኣብ ዓመት ሓደ ግዜ ብልጭ ኢላ ከይትተርፍ ብዙሓት ሃገራት ከኣ ነናተን ወከልቲ ሰዲዶም ስለ ዝነበሩ፣ ለበዋ ናብዞም ወከልቲ ኣብ ዓመት ክልተ ግዜ ኣብ ዓዓዶም ኣብ ከከተምኦም ሰላማዊ ሰልፊ ክገብሩ ተዘላበዉ፣ እዚ ኩነታት ላዕሊ ምበጽሐ ነይሩ ይብል ኣነ። I hope፣ ተስፋ ገብር ከምኡ ዝኣመሰለ ለበዋ ክኸውን። ኣዘርዋይስ ኣብ ኒውዮርክ ሓደ ግዜ ኣብ ዓመት፣ ኣብ ጀነቫ ሓደ ግዜ ኣብ ዓመት ተኣኻኺብካ ትገብሮ፣ የስ፣ it's thrilling፣ ንዓኻ ደስ ዝብለካ እዩ፣ እቲ ድላይካ ክትዛረብ ከተብል፣ ግን እቲ ናቱ ኣድማዕነት ዝሑል እዩ። ቀጻሊ እንተ ደኣ ኮይኑ፣ ንምሳሌ ኣብ ካናዳ ክልተ ዓዲ፣ ካናዳ ዋይድ ክልተ ግዜ ኣብ ዓመት እንተ ደኣ ገይረን፣ ኣብ ኒውዮርክ ከምኡ፣ ኣብ ዋሽንግተን ከምኡ፣ ኣብ ኤሮጳ ከምኡ እንተ ትገብር፣ እቶም ንሕና ንዛረበሎም ዘለና ወይ ስምዑና ንብሎም ዘለና ሰባት እዝኖም ኣተኪሮም ክሰምዑ ብዝያዳ ምኸኣሉ ዝብል እምነት ኣለና ኣነ። ትኽክል። ኦራይት፣ 88.1 ድምፂ ኤርትራ። ሕቶን ርእይቶን ናብ ሓው ተወልደ ስእላይ፣ ከምኡውን ተዛረብ ድላይኩም ካብ 61 ጀሚርኩም ክሳዕ ሕጂ ጽቡቕ ይኹን ሕማቕ ዘጋጠመና ካባኻትኩም ሰማዕትና ክመሃሩ ስለ ዝኽእሉ፣ please call us 494-2487፣ 902-494-2487። ሰላም፣ ኣብ ላይን ዘለኻ መን ክብል? ሕቶን ርእይቶን ክፉት እዩ። ብመንገዲ 902-494-2487። እቶም ላይቭ ትሰምዑ ዘለኹም ከኣ ስኒትና.com ወይ ከኣ ኣብ ckdu.ca ኣቲኹም ትሰምዑ ትህልዉ። ክሳብ ዝድውሉልና ኣነ ንስኻን መባዓልና ንኤርትራ ፈንጢሕና መሊስና ነመዓራርያ መስለኒ። ኦኬ። ህዝብና ሓንሳእ ሓንሳእ ክሰምዕ እንተዘይኮይኑ ክዛረብ ይሽግሮ እዩ። ገለ ገለ ከኣ ኣሎ፣ እታ ሬድዮ ከም ትባላዕ እዩ ዝመስሎም። ገሊኦም፣ "እቲ ድምፀይ ከም ገለ እንዲ እሞ ከመይ ገይረ ዳ ክኣቱ?" ገለ ዝብል ምኽንያት እውን ኣሎ። ዝኾነ ኮይኑ፣ እዛ ኣልዒለልካ ዝነበርኩ፣ ምናልባት ሰብ ተመጺኦም ኣብ መንጎ ከቋርጹና ንጽበዮም። ኣብ ሸሽዱሽተ ወርሒ ኣብ ሙሉእ ከተማታት እንተ ዝገብሩ እሞ፣ ሓንቲ መዓልቲ ኸኣ ኣብ ዓመት ዓለም ለኻዊ ብሓንሳእ ኣብ ዘዝለናያ ቦታ ሰላማዊ ሰልፊ እንተ ንገብር፣ ክሳብ ምንታይ ኣድማዒ ምኾነ መስለካ? ጽቡቕ ነጥቢ እንድዩ። ሕጂ እቲ መብዛሕትኡ እዋን ሰላማዊ ሰልፊ ክትገብር ከለኻ፣ ታርጌት ትገብር ኢኻ ናብ ሓደ ኦፊስ። ሕጂ ንኣብነት፣ ንኤምባሲታት ቀጻሊ ክትኩሕኩሖም፣ ነቲ ዘለኻዮ ሃገር ወይ ከኣ ንኣብነት ሕጂ ኣብ ኣሜሪካ ኮንካ ኣብዚ ናይ ዲፓርትመንት ኦፍ ስቴት ክትገብር ሰልፊ ጽቡቕ መልእኽቲ ክተሕልፍ ትኽእል ኢኻ። ካብኡ ሓሊፉ እውን ኣነ ዝገርመካ፣ ዋላ እውን፣ ዋላ ነዘን ዓበይቲ ናይ ዜና ማዕከናት ከም በዓል ሲኤንኤን፣ ቢቢሲ፣ ካልእ ዝኣመሰሉ፣ ነናይ ሃገርካ ዘዝዓበየ ናይ ኒውስ ኣውትለት፣ ንዓኦም እውን ኣብቲ ሄድኳርተርስ ናቶም ከኬድካ ክትርብሾም ትኽእል ኢኻ፣ ከቃልሑልካ። ሕጂ ንስኻ ኣቃሊሕካዮ ናብኦም፣ ንሶም ከኣ ኣብ ሙሉእ ዓለም ኣቃልሑልካ ማለት እዩ። ሕጂ ከምዚ ተመሳሳሊ ነገራት ክትገብር ጽቡቕ እዩ። ብዝያዳ ግን፣ ብዝያዳ ተራኺብካ እንድሕር ደኣ ከምቲ ንብሎ ዘለና በብከባቢኡ እንድሕር ደኣ ተጠርኒፉ ሃልዩ እቲ ሰብ ኮፍ ኢሉ ኢሂን ምሂን ክዘራረብ ሓደ ሓደ እዋን ትእከብ እሞ ምስ ክላ እዚ ከምዚ እንድዩ ርእይቱ፣ እዚ ከምዚ ዓይነት መትከል እዩ ዘለዎ ገለ ምስ እትብሎም ዋላ እሞ ኮፍ ኢልካ ነዊሕ፣ ብዝተፈላለየ ምኽንያት ኣኼባታት ገለ ተጸዋዊዕካ እሞ ትዛረብ። ኣብ መወዳእትኡስ ኩልኻ ትሕጎስ። ሰኣን ምዝራብ ኢና እምበኣር፣ እዝስ ብኸምዚ ዓይነት ትሪኦ ይመስለኒ ነይሩ፣ ንስኻ ግን ሕጂ ከምዚ ምባልካ ወይ ከኣ ፍርቂ መገዲ ክትራኸብ ከለኻ፣ ብጣዕሚ እዩ ዘዕግበካ ማለት እዩ። ስለዚ ኩሉ ግዜ እንድሕር ደኣ ተመያይጥካ፣ ንኣብነት ሕጂ ኣነ ፐርሰናሊ፣ እቲ ዘሎ ውድባት ኣጸቢቑ ክቐንስ ከም ዝኽእል ብውሕዲ ብቁጽሪ ዝኣምነሉ ምኽንያት እንታይ መሲልካ፣ ገለ ገለ ውድባት እቲ ካሊእ ጉጅለ ነቲ ናተይ ጸገም ኣይርድኣለይን እዩ ዝብል እምነት ስለ ዘለዎም እዮም ዝትስኡ ዘለዉ። ኮፍ ኢልካ ተዛሪብካ ግን እዝን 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 ወጽዓ ስለ ዘለና እኮ ኢና ክብሉኻ ከለዉ፣ ንስኻ ኸኣ፣ "እዋእ፣ ኣነስ ከምዝስ ኣስተብሂለሉ ኣይፈልጥን። ከይተረዳኣና ስቕ ኢልና፣ ጣዕሙ ከይሃብና ወይ ኢግኖር ጌርናዮ ዝጸናሕና፣ ጻውዒት እንድዩ ደኣ ዘለኩም። እሞ እዚ ደኣ ኣንስቲ ይሕግዘካ፣ ምሳኻ ኮይኑ ዘይቃለስ ክትብሎ ከለኻ፣ ኣድላይነት ዘይብሉ ክኸውን ማለት፣ እቲ ንበይኑ ኮይኑ ዝቃለሶ ዝጸንሐ፣ ሓቢርካ ክትቃለስ ከም ትኽእል ትፈልጥ ማለት። ንኸምኡ እየ፣ ኣንተ ሕጂ እቶም ውድባት እውን እንተኾኑሲ፣ እንድሕር ደኣ፣ ክእክቦም ዝኽእልን፣ ጽቡቕ ገይሩ፣ ቻለንጅ ክገብሮም ዝኽእልን፣ ባይታ ተፈጢሩ፣ እንድሕር ደኣ፣ ነናቶም ፕሮግራም ኣነጺሮም ሓቢሮምኻን ፍልልያቶም፣ ኣበይ እዩ ከተለልዮ ክሳብ ትኽእል እንድሕር ነጊሮምኻ፣ ምኽንያቱ መብዛሕትኡ እዋን ፍልልይ ኣይትርእን ኢኻ፣ ክነግሩኻ ከለዉ እንታይ ዓይነት ዘረባ ይዛረቡ ነው። ከምኡ ጌርካ እንድሕር ቻለንጅ ጌርካዮም ክትጸምቆ ትኽእል ኢኻ ናብ ኣዝዩ ውሑድ ቁጽሪ ማለት እዩ። ኣዝዩ ውሑድ ቁጽሪ እንድሕር ሃልዩ፣ እቲ ሰብ እውን፣ ዓጊቡ፣ ነናብ ዝኣምነሉ ክኣቱ ይኽእል ማለት እዩ፣ ናብቶም ውሑዳት። ኣነ ሕጂ ካብ ሰለስተ ወይ ኣርባዕተ ንላዕሊ የድልዩና ኢለስ ኣይኣምንን። ሕጂ ምኽንያቱ ንምንታይ ከምኡ ዘይትኣምን መሲልካ? እቲ ዝቃለስሉ ዘለዉ፣ ፕሮግራማት ዳርጋ፣ ልዕሊ 90% ኦቨርላፕ ኣለዎ። ሓደ ዓይነት፣ ኮል ይገብሩ ማለት እዩ። ያ። ነተን ዝተረፈ 10% ከዓ ኣብ ፍርቂ መገዲ ድዮም ክራኸቡ ወይ ከዓ፣ ፈጺመን ዘይጠዓዓማ እንድሕር ኮይኖም ከዓ፣ ሕራይ፣ ንስኹም ከምዚኣ ትኣምኑ እዚኣ ኣለኹም፣ እዚኦም እዚኣ ትኣምኑ እዚኣ ኣለኹም ኢልካ ሲ ሰለስተ ወይ ኣርባዕተ እንድሕር ደኣ ኮይኑ፣ እቲ ህዝቢ ልቡ ወዲቑ፣ ኣነ ካብዚ ብኸምዚ ስለ ዝፍለ ኢሉ ናብቲ ሓደ ክኣቱ ክእል፣ ኣነ ከዓ ብኸምዚ ነዚ ስለ ዝድግፍ ኢሉ ናብቲ ሓደ ክኣቱ ክእል፣ ንብምሉኡ፣ ወዲብካ ከተቃልሶ፣ ዕድል ትረክብ ማለት እዩ። እዚ እንድሕር ደኣ ተሓዊስና ኣነ ካብ መሪሕነት ከልግስ እየ ዝብል ሜንታሊቲ እንድሕር ሃልይዎም ግን፣ እታ ብነብሰይ እየ ትብል ነገር ስለ ትመጽእ፣ ክትሽንግሎም ከለኻ፣ ሮማይ ማለት እዩ። ሕጂ እዚ ብኽፉት ኣእምሮ ነቲ ህዝቢ፣ ናይቲ ህዝቢ ወጽዓ፣ ኣብ ቅድሚት ሰሪዕካ፣ ናትካ ብፍላይ ከኣ ናይ ውሑዳት ወይ ከኣ ናይ ውልቂ፣ ድሌታት፣ ቀቢርካ፣ ኣድላይነት ከም ዘይብሉ ኣሚንካ እንድሕር ደኣ ተንቀሳቒስካ፣ ከምቲ ዝበልኮስ ዓቕሚ ሲ መዓት ዓቕሚ እዩ፣ መዓት ዘይተኣደነ ፖቴንሻል እዩ ዘሎ ኣብዚ ደንበ ፍትሒ። ትሩ፣ ጋዜ ኣነ እዛ ዘልዓልክዋ ሕቶ እንታይ እያ ብዓቢኡ ነይራ፣ እቲ፣ ወርልድ ዋይድ ኦር ካንትሪ ዋይድ ክልተ ግዜ ኣብ ዓመት ክግበር ከሎ፣ ኖት ነሰሰርሊ ናብ ኤርትራዊ ኤምባሲ ቤት ጽሕፈት፣ ናብ ኣሜሪካ ኤምባሲ ቤት ጽሕፈት፣ እቲ ህዝቢ ኣብ ዓለም ዝርከብ ኣዌርነስ ምፍጣር እየ ኣነ ዝርኢ ዘለኹ። Who are those Eritreans? እንታይ ዝኾኑ እዮም ከምዚ ኢሎም ተበዲሎም? እዚኦም እዮም እቶም ምሳና ክጓዓዙ ዝደልዮም ኣነ ዝከኣል ተዝኸውን እየ ዝብል። እቲ ኣብ እንዳ ኤምባሲ ከይድካ መኩሕካሕ ክንደይ ተኳሕኩሑ እንዲዩ፣ ክንደይ እምኒ ተደርብዩ እንዲዩ፣ ክንደይ፣ ከይዶም ነቲ ቦትኦም ባዕሎም ተቃወምቲ ዝሓዝዎ ኣሎ እንድዩ። መንእሰይ ግን ሕጂ ክዕጠቕ ዘለዎ ነቶም ኩሎም ኣብ ናቱ ዕድመ ዘለዉ ደቂ ወጻኢ ኣዌርነስ ክፈጥር ኣለዎ። ሃገሮም ጽቡቕ። ትጠፍእ ከም ብጣዕሚ ዘላ። ልክዕ። ሓቂ፣ ሓቂ። 88.1 ድምፂ ኤርትራ፣ ቃለ መጠይቕ ምስ ሓው ንኡስ ተወልደ ስእላይ ካብ ሃገር ኣሜሪካ ኢና ነካይድ ዘለና። ካብዚ ናህና ሕቶታት ካብዚ ተወዲኡ እንተኾነ ከም ዕላል ኢና ንዕልል ዘለና እምበር ትፅቢትና ካባኻትኩም ሕቶን ርእይቶን እዩ። እንተ ደኣ ሕቶን ርእይቶን ዘይትህቦ ኮንኩም ግን ንነዊሕ እውን ክንፀንሕ ኢና፣ እቲ ፕሮግራም ክውዳእ እዩ ማለት እዩ። እንታይ ንምሳሌ ሕጂ ሲ ብለካ ሓስብ ጸኒሐ ነው። ከም ኣጋጣሚ እዚ ኩሉ ናይ ጀነቫ ዶ፣ እዚ ኩሉ ናይ ገለ እንዳገበርና ከለና፣ ዓለም ከምቲ ንመንግስቱ ዝገበሮ ንዓ እዚ ከምዝን ከምዝን ሒዝካ ኣልግስ ካብዛ ዓዲ እንተበልዎ መን ይተክኣና ዝብል ሓሳብ ኣብ ሓንጎለይ ይመጻኒ ነይሩ። ከም ኣጋጣሚ እንታይ ኮይኑ ትደግመለይ? መንግስቱ ዓለም ደፊአቶ እያ ክወፅእ ካብ ዓዱ። ክሳብ ሕጂ ከዓ ብሂወቱ ኣሎ ኣብ ዚምባብዌ። ንኢሳያስ ከ ከምኡ ዝኣመሰለ መልክዕ ኣቕሪቦምሉ እሞ ሕራይ ኢሉ ጠንጢንና እንተኸደሲ፣ what do we do? ወል፣ ሽግር ኮስን ግን እንታይ መሲልካ፣ እቲ፣ ኣብ ሕነ ምፍዳይ፣ ስለ ዘይኮንና ዘለና፣ እንድሕር ከይዱልና፣ እቲ ህዝብና ነፃ እንድሕር ወፂኡ፣ ተረዲኣን ቀዳምነት ንሱ እዩ ኣጥርዮ። ኖ፣ ኣብ ናይ ሓንሳእ ተወልደ፣ ተወልደ፣ ኣብ ሕጊ ክቐርብ ተወልደ ሓንሳእ። ኣይክንብልን ኢና። ተወልደ ሓንሳእ፣ ኣብ ናይ ሕነ ምፍዳይ ኣይኮንኩን ዝዛረብ ዘለኹ። ኣብ መርሕነት ጉዳይ እየ ዝዛረብ ዘለኹ። መንእሰይ ስጋዕ ሕጂ ኣይተቐረበን ዘሎ ብናተይ ኣረኣእያ። ተዓጠቕ ኢና ዝብሎ ዘለና። እዛ ሃገር ናትካ ንዓ ምርሓያ ንብሎ ኣለና። ከም ኣጋጣሚ ሕጂ ከምዚኣ እንድሕር ተረኺባሲ እንታይ ይገበር? ኤግዛክትሊ። ኣንተ ቁሩብ ኣተንቢሄ ነይረ። ጽቡቕ ሕቶ እንድዩ። ብክስታይ ጥራሕ ርእየ ኣነ እቲ ህዝብስ ወይ ኣልጊስሉ፣ ብድሕሪኡ ነርክበሉ ብዛዕባ እቲ ሕጋዊ መዳያት ቀጺልና ቼዝ ንገብሮ ክብለካ ሓሲበ። እታ ዝበልካያ ግን ጽቡቕቲ። ኣንተ እንታይ ኢለስ እንድሕር ነፊዑ እቲ ኣብ ዲያስፖራ ዘሎ ኤርትራዊ እንድሕር ነፊዑ ሓደ ፕሮቪዥናል ጋቨርንመንት ኢን ኤክሳይል ክገብር ይኽእል እዩ። እዚ ማለት ከኣ ከይዱ ክመርሕ ዘይኮነ ብውሕዱ እዚ ትብሎ ዘለኻ ሃንደበታዊ ለውጢ ምስ ዝኸውን፣ ከሰጋግሮ ይኽእል። ናብ ህዝባዊ ስርዓት ንኽሰጋገር ሓደ ስእለ መገዲ ይነድፍ እሞ በዝን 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 መገዲ፣ ሓደ ናይ ህዝቢ ስርዓት ክንተክል ኢና። መበገሲ ቅዋምና ሰይ ንኣብነት ሕጂ እቲ ናይ 97 ዝተነድፈ ቅዋም ከም መበገሲ ክንወስዶ ኢና። ኣብ ክንድዚ ዝኣክል ንውሓት ግዜ ከኣ ዘድሊ ምምሕያሻት ተገይሩሉ ክቕጽል እዩ። ንሕጂ ከኣ ከምዝን ከምዚ ዝኣመሰለ መንግስቲ መሰጋገሪ ክንገብር ኢና። ብከምዝን ከምዝን መገዲ ከኣ፣ ባይቶና ክንተክል ኢና። ሃገራዊ ባይቶ ብከምዚ መገዲ ክትከል እዩ ዓይነት መምርሒ ወይ ስእለ መገዲ ዝሕንጽጽ፣ ሓደ ፕሮቪዥናል ጋቨርንመንት ምትካል ክንደይ ምሓገዘና ነይሩ ማለት እዩ። ስለዚ ካብ ደም እዚ ምፍሳስ እንድሕር ዘይክኢልና እውን ዋላ እዚ ንብሎ ዘለና ኣብ ደረጃ ኣብ ዓለም ሙሉእ ዘለዉ ኣብ ደገ ዘለዉ ኤርትራውያን፣ ወኪሉ ዝንቀሳቐስ ወይ ከዓ ሽማግለ እንተዝህልወና እውን ንሱ እውን ንባዕሉ፣ ንመሰጋገሪ መንግስቲ ንምትካል ከማን ሕጂ እሱ መሰጋገሪ መንግስቲ ክኸውን ኣይክእልን፣ ግን መሰጋገሪ መንግስቲ ንኽተክል ከዓ እሱ ክመርሓና ምኽኣለ ብውሕዱ። ኣብ ውሽጢ ዓቕሚ ሰብ የለን ማለት ኣይኮነን። እንታይ ደኣ እዚ ብዚ ዘሎ ብነፃ ናይ ምንቅስቃስ ዕድል ስለ ዘለዎ ነፃ ኮይኑ፣ ሓደ ብሉፕሪንት ናይ መሰጋገሪ መንግስቲ ክስእል ስለ ዝኽእል፣ በዚ መገዲ ክንከይድ ምኽኣልና። ስለዚ እታ ኣንተ ዝበልካያ እታ ምጥርናፍ፣ እታ ኣብ ሓደ ጽላል ኮንካ ምቅላስ ንኸምዚ መቐረበትና ነይራ። እንተኸደ እንተሞተ፣ እዚ ኩሉ ነገራት ኣሎ። ሃንደበት፣ ሕጂ ምሽ ኢሳያስ ጥራሕ ድላይ ይገብር ኣሎ ንብል ኣለና፣ ኖ? እሱ እንድሕር ዘይሃልዩ ሲ ብህይወት ይኹን ወላ ብኣካል ይኹን ካብቲ ዓዲ እንድሕር ኣልጊሱ፣ ኣውቶማቲካሊ ናይ ህዝቢ ክኸውን ኣሎ ስልጣን። ግን ናይ ህዝቢ ክኸውን ከሎ፣ ብኸመይ መገዲ ቅርፂ ተትሕዞ፣ ብኸመይ መገዲ ስትራክቸራት ሒዝካ፣ ናብ ሓደ ሙሉእ ሙሉእ ዲሞክራሲያዊ ዝኾነ ናይ ህዝቢ መንግስቲ ዝተክል፣ ዝመርሓናን፣ ንግዜኡ ዘሳግረናን፣ ባዲ ከድልየና እዩ ናይ ግድን። ግርም፣ 88.1 CKD ቮይስ ኦፍ ኤሪትሪያ። መንእሰይ ተዛረብ፣ መንእሰይ ተዓጠቕ፣ ህዝቢ ንዛረብ፣ ንመያየጥ፣ እህን ምህን ንበሃል። ተጎቲትና ከም በጊዕ ኣብ ዘይንፈልጦ ውግእ፣ ኣብ ዘይንፈልጦ ሰላም ክንኣቱ፣ ከም ሕብረተሰብ ከማን ኣለና ንኸብል ክሕፍረና ክእል እዩ። ማይንድ ዩ ህዝቢ፣ ኣብ ግዜ ቃልሲ ንጀብሃ ካብ ሜዳ ከውፅኣ ዘገደዳ ክልተ ሓይሊ ሻዕብያን ወያነን ኮይኖም እዮም ሃሪሞም ኣውፂኦማ። ንስርዓት መንግስቱ ኮነ ንስርዓት ሃይለ ስላሴ እውን ክወድቕ ዝገበርዎ፣ ጀብሃ ኣብ ስጋዕ 81 ተቓሊሳ ሃሉ፣ ካብኡ እኒኦ ከዓ እቶም ዕዉታት ጀጋኑ ናይ ሻዕብያ ምስ ወያነ ሓቢሮም እዮም ንኢትዮጵያ ዘልገስዎ። ኣብዚ ግዜ እዚ፣ የዋህነት ይኹን፣ ዕሽነት ይኹን፣ ሽለልትነት ይኹን ብዘየገድስ ቃልሲ ናይ ኤርትራ ንነጻ ኤርትራ ምስ ዶባን ናይ ባሕሪ ሰንጥራትን ተባሂሉ እንከሎ፣ ነቲ ዶብ ሕጂ ናብ ውግእ ኣእቲና ዘለዉ ዶቦም ከይፍለጡ ናብ ዓለም ጥራይ ነጻ ወፂና ኢሎም ምፍላጦም እዚ ሕጂ ኣብዚ እቲና ዘሎ ቃልሲ እቲና ኣሎ። ይኹን እምበር ኣብቲ ሽዑ ነጻ ኤርትራ ነጻ ኢትዮጵያ ምስ ኮና ዝዝረብ ነበረ ሙዚቃ፣ ወያኔ የሕዋትና እዮም፣ እዚኦም ናይ ደም ኣሕዋትና እዮም፣ እዚኦም ከምዚኣ እንዳበልካ ብዙሕ ፕሮፓጋንዳ ተነፊሑ፣ ብዙሕ ህዝቢ ከዓ ትጋገዩ ኣለኹም ተበልናዮም ክጸርፉናን ክምጉቱናን ጀሚሮም ነይሮም። ነዊሕ ከይጸንሐት ድሕሪ 7 ዓመት ከዓ ወያነ ጸላኢና እዩ ዝብል ጥሩምባ ተነፊዑ ከዓ ብምሉእ ህዝቢ ከዓ ተቐቢልዎ እዩ ወያነ ጸላኢትና ምዃና። ጸላኢትና ምዃና ወያነ ንዓይ ኢሳያስ ኢሉኒ ወይ ገብረ ማርያም ኢሉኒ ዘይኮነ፣ እቲ ኣረማዊ ተግባራት ዝገበረቶ ኣብ ልዕሊ ህዝቢ ኤርትራ ኣነ ንወያነ ጸላኢትና ብላ ሽዑ። እቲ ወያነ ክብል ከሎ ግን መሪሕ ናይ ኢትዮጵያ ስለ ዝኾኑ ኢትዮጵያ ሓንሳ ሓንሳ እብል ኣነ። ወያነ ንህዝቢ ኤርትራ ገፊዓቶ እያ። መሬቱ ወሲዳ ከይኣክል ካብ ኢትዮጵያ ሰጒጓቶ እያ። ነቲ ኢትዮጵያ ትብል ዝመስረተ፣ ነቲ ኩሉ ምዕብልና ናብ ኢትዮጵያ ዝገበረ ኤርትራዊ ካብ ናይ ጀርመን ኣካይዳ ብምቕዳሕ ውልድ ምስ ወላዲ በዓልቲ ቤት ምስ ሰብኣያ ፈላልዮም ፋሕ ኣቢሎም ን20 ዓመት ንህዝቢ ኤርትራ ኣሳቒቦሞ እዮም። እዚ ከምዚ ኢልና ከለና ሃንደበት ከዓ ኣብ ኢትዮጵያ ለውጢ መጺኡ። እቲ ለውጢ ከዓ ኣብይ ሒዝዎ መጺእና። ዘይተጸበናያ ከዓ መጺኡ ኢሉ ሰላም ተደንቢርና ኢና ብለና ኣሎ። ትምልስ ኢልና ነታ ፈታዊትና እያ ናይ ደም ኣሕዋትና እዮም ንብሎም ነበርና፣ ወያነ ሞ ደሓር ጸላእትና ንብሎም ነበርና። ሕጂ ኸ ኢትዮጵያ መጺኣ ሰላም ክትብለና ከላ፣ ሰላም ንዓና ኢትዮጵያ ድያ ክትገብረልና ወይስ ህዝቢ ኤርትራ ባዕልና ኢና ነቲ ሰላም ንገብሮ? ናይ ኢትዮጵያ ሰላም ንኢትዮጵያውያን ደኣ እምበር ንኤርትራውያን ኣይኮነን። ልክዕ እዩ፣ ሰላም ከድልየና እዩ ምስ ጎረባብቲ ሃገራት። ኢትዮጵያ ንዓና ጎረቤት ሃገር ደኣ እምበር ንሃና ናይ ሰላም ጉዳይ ወዳኢት ኣይኮነን። ሕጂ ኸ ተደሚርና እንተበሉስ ኢሳያስ ተደሚርና ኢልና ሓቢርና ሆ ክንብል ኢና ማለት ድዩ? ከምዚ ኣብ ቲቪ ንሪኦ ዝነበርና ሕብረተሰብ ኮይና፣ ህዝቢ ኮይና፣ መሰል ዘለን ዝግብኣና እኮ እዩ። ሃገር ዝግብኣና እኮ እዩ። ነፃ ኮይና ኣብ ሃገርና ክንቀሳቐስ እንኽእል ህዝቢ እንከለና፣ ናህና ስልጣን ንሓደ ሰብ ጥራይ ኣረኪብና፣ ብሓደ ሰብ ተገዚእና ንኽንነብር የሕፍረና እዩ። ባሕቲ መስከረም ናይ ነጻነት ቃልሲ ክቅለስ ከሎ፣ ነዚ ሕጂ ዝግበር ዘሎ ንድምሳስ እዩ ነይሩ። ሓራን ነጻን ዝኾነ መሬት ንምፍጣር እዩ ነይሩ እምበር፣ ተመሊስና ካብ ሓደ ገዛኢ ኣብ ሃገራዊ ገዛኢ ክንወርድ ኣይኮነን። ኣብ ኤርትራ ግዝኣት እዩ ዘሎ ሕጂ። መንግስቲ ኣይኮነን ዘሎ፣ ግዝኣት እዩ ዘሎ። ገዛኢ ከም ደላይ ጨፍሊቑ ከም ዝገዝኣካ፣ ናይ ኢሳያስ ኣመራርሓ እውን እንተኾነ ካብቲ ግዝኣት ናይቶም ባዕዳውያን ዝሓሸ ኣይኮነን። ምእንቲ እዚ ኤሪትራውያን ንተዓጠቕ፣ ንዘራረብ፣ ታሪኽና ንፍለጥ፣ ስውኣትና ነለሊ፣ ስለምንታይ ከም ተሰውኡ፣ ቃልስና ነለልዮ፣ ስለምንታይ ከም ተጀመረ እቲ ቃልሲ። በዝን ከምዝን ደውሉ፣ ባሕቲ መስከረም እዩ፣ ንዛረብ። ዝህሉ ኩነታት እውን ኣገዳሲ ኮይኑ እንተ ደኣ ተራእይኩም፣ ውሽ መሊሱ ከገድሰኩም እዩ። ካብ ሕጂ ተዓጢቕና፣ ካብ ሕጂ ተዘራሪብና፣ ሓደ ነገር ክንፈጥር እንተዘይክኤልና፣ ኤርትራ ምስ ጠፍአት ዋይ ክንብል ኣይኮንናን። ኣቦታትና፣ ብለውሃነት ይኹን ወይ ብገርሆም፣ ኣብ ግዜ ፌደሬሽን ተቆሪሞም፣ ኢትዮጵያ ከም ናህና ጋርዲያን ኮይኖም ኣቕሪቦምልና እዮም። እዚ ናይ ኢትዮጵያ ጋርዲያን ኮይና ከም ፌደሬሽን ኮይና ክትቀርብ ከላ ግን ኣቦታትና እዚ መጽእ ኢሎም ስለ ዘይሓሰብዎ፣ እቶም ኤሊት ዝኾኑ ኣብቲ ግዜ እቲ ዝነበሩ ናይ ሱሳታት ነቲ ጌጋ ናይ ኣቦታትና ክእርሙ እዮም ብረት ሒዞም ንሜዳ ዝወፁ። ንምእራሙ ከዓ ስጋዕ ሕጂ ከርተት የብለና ኣሎ። ስጋዕ መዓስ? ስጋዕ መዓስ ኢና ኤርትራውያን ካብ ሓደ ገዛኢ ናብ ሓደ ገዛኢ ሕሉፍ ሓሊፍና ከዓኒ ናይ ሓደ ወዲ ሃገር ገዛኢ ንወድቀሉ? ስጋዕ መዓስ ኢና ከምዚ ኢልና ክንነብር? ስጋዕ መዓስ ኢና ናብ ስደት ከርተት ክንብል? ስጋዕ መዓስ ኢና ናብ ባሕሪ እንዳጣሓልና ክንነብር? ስጋዕ መዓስ ኢና ንዝኾነ ይኹን ነገር ክንገብር ፍቓድ ከድልየና? ኣፍና ንክንከፍት ፍቓድ? ካብዚ ነፃ ንምውፃእ መንእሰይ ይለዓል ኣሎ። ንሕና እውን ናህና ግደ ስለ ዝኾነ፣ ክንተሓባበሮም፣ እቶም እግርና ኣብ ጉድጓድ ክኣቱ ተቐሪቡ ዘሎ፣ ንሕና ተራይ ምስኣቶም ኮይንና ንኽንሰርሕ። 88.1 ድምፂ ኤርትራ የቐንየለይ። ንሓደ ፍርቂ ሰዓት ዝኸውን ሙዚቃ እንዳፃወትና ክንፅበ ኢና። ሕቶን ርእይቶን ክፉት እዩ። ካብኡ እንተ ደኣ ህዝቢ ዘይሳዋእ ኮይኑ ግን፣ ስርሑ ገዲፉ ኮፍ ኢሉ ዘሎ ምሳና፣ ሓው ተወልደ ናብ ስርሑ ክምለስ፣ ኣነ እውን ኣብ ስርሐይ ክምለስ እየ ማለት እዩ። Thank you። መርሓባ፣ ኣብ ላይን ዘለኻ መን ክብል? መሓሪ የናዝ፣ ከመይ ቀኒኻ? መን ክብል? ጽቡቕ። መሓሪ፣ መሓሪ። መሓሪ ጋሮይ። ከመይ ኣለዉ? ድምፅኻ ንሳ እያ ትመስል። ጋረይ። ያ። ያ፣ ከመይ ኣለኻ? ብጣዕሚ ጽቡቕ። ኣየ። ኣማን፣ ኣማን። ኣነ ብዙሕ ኣይሰማዕኩኹምን፣ ግን፣ እንታይ ክትረክብ? ነጊረካ ነይረ ብቐዳማይ። ሕጂ ግን፣ ቁሩብ ርእይቶ ጥራሕ ክበኩም እምበር፣ ሕቶ ርእይቶ እኳ ብዙሕ ሕቶ ይብለይን ስለ ዘይሰማዕክዎ። እታ ኣምጺእኻያ ዝጸናሕካ ሕቶ ግን ኣሸጋሪት እያ። እቲ ንሕና ኤርትራውያንሲ፣ ናሽናሊዝም፣ ሃገራውነትና ኣጥፊእና ኢና ዘለና። እቲ ኩሉ ባና ዝወረደ ሽግር እውን ኣብ ድናያል ኢና ዘለና። እዚ ኣንጻር እቲ ስርዓት ዝኾነ ሰብ እስኻ ክትብደል ከለኻ ኣነ ክከላኸለልካ ኣለኒ ብሃገራውነት መገዲ። ሕጂ ወያነ እቲ ስርዓት ብዛዕባኦም ኣይኮንናን። ንሕና እንታይ ንግበር ኢልና፣ ኢሳያስ ከምዚ ገይሩ ኢልና ሪኣክሽን ጥራሕ ንገብር ስለ ዘለና፣ ብሃገራውነትና ከኣ ንሕና ከምዚ ክንገብር ኣለና ኢልና ክንብገስ ኣለና። እቲ ስርዓት ግን ንዓና ነቲ ሃገራውነትና ኣጥፊእዎ እዩ፣ ኣህሲስዎ እዩ፣ ብወገን፣ ብዓሌት፣ ብሃይማኖት፣ ዝተፈላለየ መገዲ። ወያነ ኣሕዋትና እዮም፣ ንወያነ ኣሕሊፍና ንህዝቢ ኤርትራ፣ ነቶም ተቃወምቲ ውድባት ኣሕሊፍና ሂብና ንወያነ ልዕሊ ካልእ ንዝቆጽራ ነይርና። ዳሕራይ እውን፣ ወያነ ሕማቓት እዮም በዲሎምና እዮም ኢልና። So፣ ወያነ ዝደለዩ ተገበሩ ንሶም ናቶም ኣለዎም። ንሕና ግን ናህና ንግበር። እቲ ስርዓት ከኣ፣ ኢሳያስ ከኣ ዕላምኡ የዐውት ኣሎ ብዝተፈላለየ መንገዲ። ካብ ቀደም ኣትሒዝና እንፈልጦ እዩ፣ እዚ ዕላማ እዚ ሒዙ ከም ዝተበገሰ ኢሳያስ። ሕጂ እውን ንሕና ናህና ዕላማ፣ ሃገራውነትና ኣጽኒዕና፣ ሃገራዊ ሓውና ሓቒፍና ክንቃለስ ተዘይክኢልና፣ ኣብ ዋላ ሓንቲ እንገብሮ ክፍልና ኣብ ሃዋ፣ ዓለል ሃዋ ኢና ንቃለስ ዘለና ማለት እዩ። ስለዚ፣ እቲ ናሽናሊዝም ኢና ንሕና ኣጥፊእና ዘለና። ኣብ ድናያል ኢና ዘለና። ብኸመይ ነቲ ናሽናሊዝም ሪስቶር ክንገብሮ ንኽእል ይመስለካ? እወ፣ እሞ ካብኡ ክንወጽእ ኣለና። ካብዚ ኣተሓሳስባ እዚ ውጺእና፣ ዕላማ ኣትሒዝና፣ ሃገራዊ መደብ ዕዮ ሒዝና ንበገስ። ዝኾነ ይኹን ብተቃዋማይ ዝበገስ፣ ዝኾነ ይኹን ናቱ ዋላ ውድብ፣ ዝተፈላለያ ውድባት ኣለዋ፣ እንድሕራይ ሃገራዊ መደብ ዕዮ ሃልይወን ብሓባር ዘይክሰርሓሉ ምኽንያት የለን። ኣንለስ ኣብ ድናያል እንተዘየልየን፣ ካብ ሓቂ ርሒቐን መሳርሒ ናይቲ ስርዓት ክኾና እንተዘይደልየን። ስለዚ፣ ሃገራዊ መደብ ዕዮ ሒዙ ክብገስ ኣለዎ፣ ዝኾነ ይኹን ወይ መንእሰይ ድዩ ዋላ ውድባት ኮይነን። ኦልራይት። ስለዚ ዝኾነ ይኹን ምንቅስቃስ መንእሰዩ ወይ ዓብዩ ወይ ውድቡ ሃገራዊ መደብ ዕዮ፣ ሒዙ ነዛ ሃገር እዚኣ ንኽትህሉ ክቃለስ ኣለዎ። At this point, we losing, we keep losing at the end of it ማለት እዩ። ኣብዚ ሰዓት እዚ ግን ሆ ንበል። ኣቦታትና እውን ኣብቲ ትምህርቲ ዘይብሎም፣ ዝፈልጥዎ ይብሎም፣ ኢንተርናሽናል፣ ጂኦፖለቲካ ኣብ ዘይፈልጥዎ ዘለዉ ከማን፣ at the end of the day ናጽነት እዮም ኢሎም ኣብቲ ሪፈረንዶም ዝተገብረ ተሓባቢሮም። ዋላ ኣብ መጨረሻ ስለ ዝኾነ፣ መጨረሻ ስለ ዝኾነ ግን ኣብቲ ፌደሬሽን ከም ዝጽግዑ፣ ኣብቲ ምርጫ ዘይኣቶ ነገር ኣትዮም ማለት እዩ። ስለዚ ንሕና ካብዚ ንኽንወጽእ እንተኾይንና፣ ሕጂ እውን ገለ ነገር ከነድሕን ስለ እንኽእል፣ ሃገር ናሽናል ዝኾነ ነገር ኣልዒልና፣ መደብ ዕዮ ሒዝና፣ ንህዝቢ ኸኣ ንጠርነፍ። ብፍላይ እቶም ሆ በሃልቲ ደገፍቲ ናይ ህግደፍ፣ ትማሊ ዶብ ክብሉና ጸኒሖም እዮም። ሕጂ ኸ ደኣ ዶብ፣ ስለምንታይ ደኣ ዶብ ከይተመስረተ ምስኦም ሕጂ የሽካዕልል ኣሎ ኢሳያስ? ይፍለጥዋ። ነብስና ካብ ነታልል ንበገስ። ሙሉእ ህዝቢ ኤርትራ ክብገሰሉ ዝኽእል ዝኾነ ይኹን ምንቅስቃስ፣ ዋላ እቶም መንእሰያት ብፍላይ ናሽናል ፕሮግራም ሒዞም ዳሕራይ ተበጊሶም ኩሉ ሰብ ክስዕቦም ይኽእል እዩ በሃላይ እየ። ዘይሰዓቦም ከኣ ኣብቲ ናይ ከዳዓት ዕላማ ኣትዩ ኣሎ ማለት እዩ። ስለዚ፣ ሃገራዊ መደብ ዕዮ ሒዙ ይበገስ ዝኾነ ይኹን ሰብ በሃላይ እየ። Thank you። ሓርበኛ መሓሪ ጋሮይ ይበሃል። ከይረሳዕክዎ ንዝመጽእ ዘሎ ሰሙን ሓርበኛ ከማል ኢብራሂም ሳልሕ ካብ ሳን ሆሴ ክቐርብ እዩ። ብዛዕባ ሕሉፍ ታሪኹ ከም ተጋዳላይን ብዛዕባ እዚ ሕጂ ህሉው ኩነታት ንዛረበሉ ዘለናን ተንቲኑ ምሳና ክዛረብ ከምሲ እዩ። ናው ሰሚዕካያ ኢኻ እዛ ክብላ ዝጸንሐ መሓሪ ጋሮይ። ናህና ናይ ናሽናል ሰንቲመንት ስለ ዘጥፋእና እዩ። Do you think ናሽናል ሰንቲመንት ዘጥፋእና ዶ መስለካ ተወልደ? ተወልደ፣ ኣለኻ ዶ? ኤርያ ጸኒሐ ባክግራውንድ ክሳይ ከይገብረኩም። Yeah, to some extent, yes, he's right. እንታይ ኮይኑ መሲልካ፣ እቲ ዲስኮኔክት ኣበይ ከም ዝተፈጥረ ሎኬት ክትገብሮ ኤግዛክትሊ ኣሸጋሪ እዩ። ግን እዚ ንሪኦ ዘለና ገለገለ ቃልስታት እንድሕር ሪኢኻዮ፣ ነቲ ናሽናል ኣይደንቲቲ ኣብ ዋጋ ዕዳጋ ዘእተወ ገለገለ ምንቅስቃሳት ትርኢ ኢኻ ማለት እዩ። ገለን ካብቲ እንፈልጣ ሕጂ ሲ ብምሉአን ናይ ኣፍሪቃ ሃገራት እንድሕር ሪኢናየን ናይ መግዛእታዊ ዶብ እዩ ዘለወን ነው። ሕጂ ብኡ ክትከይድ ጥራሕ እዩ ሰንስ ዝህብ። ብኡ ተቐይድካ እታ ብ1902 and 1906 ዝተገብረ ትሪቲስ ዝተዋህባ ቦርደር ዘለዋ ኢትዮጵያ ምስ ኩሎም ኣብ ውሽጣ ዘለዉ ኣብዝሓ ብሄርን ኣብዝሓ ቋንቋታትን ቅብልቲ ጌርካ ብሓባር ትነብረላ ኤርትራ፣ ብሓባር ንኽትነብር ከኣ ነዚ ሕጂ ዘሎ ኩነታት ብሓባር ትቃለሰሉ ባይታ ምፍጣር ከቢድ እዩ ኢለ ኣነ ኣይኣምንን እየ። ጥራሕ እንታይ ከምቲ ዓንቶ ዝብሎ ዝነበርኩ፣ ነንሕድሕድካ ብሓንሳብ ግዜ ምሕላፍ፣ ነንሕድሕድካ ምምይያጥ፣ ምዝርራብ እዩ ዘድልየና ዘሎ። ምኽንያቱ ከምቲ ዓንቶ ዝጠቐስኮ ሲ እንድሕር ደኣ ዋላ ፈጺምካ ከም ብምንም ተኣምር ምስዚ ክረዳዳእ ኣይክእልን እየ ክትብሎ ዝጸናሕካ ሰብሲ እንድሕር ነዊሕ ተዛሪብካ እሞ ኸኣ ገለ ሰባት ኣብ መንጎ ናይ ክልቴኻ እምነት ዘለዎም ዘለውዎ ኣኼባ እንድሕር ደኣ ኮይኑ፣ of course ኣብ ነፍሲ ወከፍ ከባቢ ዘሎ ህዝቢ ከኣ ከምኡ ዓይነት ሜክኣፕ እዩ ዘለዎ እቲ ማሕበር ክኸውን፣ ኣብ ሓደ ዘሰማምዓካ ነጥቢ ወይ ከዓ ዘሰማምዓካ ብሓባር ከስርሓካ ዝኽእል ወይ ለይባ ትብለኒ ኣላ ምንቅስቃስ ክተብል ትኽእል ኢኻ ዝብል እምነት ኣለኒ። ስለዚ ይሰማማዕ እየ ምስ መሓሪ። የስ፣ ብዙሕ ግዜ ናሽናሊዝም ዝድምስሱ ገዛእቲ ተራእዮም እንድዮም። ነቲ ሰንቲመንት ናትካ ዘጥፍኡ፣ ነቲ ካልቸር ናትካ ዘጥፍኡ፣ ንምሳሌ እንተ ደኣ ወሲድና ኣብ ኤርትራ ናይ ኢትዮጵያ ስርዓት ከም ስርዓት ነቲ ናህና ካልቸር ከጥፍእ ዘይፈተኖ ነገር የለን። ቋንቋና ብኣምሓርኛ ተቐይሩ፣ ሙዚቃና ኣብ ዝኸድካዮ ቦታ እትኸድካ ናይ ኣምሓርኛ፣ ኣብ ቤት ትምህርቲ እትኸድካ ፕሮግራም ናይ ኣምሓርኛ፣ ዳርጋ እቲ መንእሰይ ኣብ ነጻነት ኤርትራ ዝረኣኽዎ ኣብ ዝኸድክዎ ገዛ ናይ ኣምሓርኛ ሙዚቃን ትግርኛ ዘይጽሕፍ ትግርኛ ዝዛረብ ኣምሓርኛ ክጽሕፍ ዝቆሎ እዩ ነይሩ። መንግስቲ ኢትዮጵያ ንናህና ካልቸር ብኸምዚ ጥራይ ዘይኮነ ብመውስቦ እውን ብዙሕ ጻዕሪ ገይሩ እዩ። ብዙሓት ኔቪታትን ብዙሓት ኤርፎርሳትን ገንዘብ ባጀት ተፈቒድዎም ምስ ኤርትራውያን ደቂ ኣንስትዮ ክወጹ ወይ ከመርዕውወን ወይ ከውልድወን፣ ጽባሕ ንግሆ ኣብ ምርጫ እንተ ደኣ መጺኡ ተሓናፈጸ ህዝቢ ስለ ዝበዝሕ ኤርትራ ክንሕዛ ኢና ዝብል እምነት ነይርዎ እዩ። ብዙሕ ተፈቲኑ እዩ። ሓንቲ ነገር ሻዕብያ ዝገበረታ ቁም ነገር እንተሃልያ፣ ነዛ ጉዳይ ክትዛረበላ ጽናሕኩ ኢሬስ ገይሮማ። መጨረሽኡ ደኣ ኣይወድእዎን ደኣ እምበር፣ ተተጋግየ ኣርመኒ ኢኻ፣ ንስኻ ኣብኡታት ስለ ዝነበርካ ኣብቲ ግዜ እቲ፣ ሳዋ ክትምስረት ከላ ን18 ወርሒ ኢሎም ዝመለስዋ፣ እዚኣ ነቲ ናህና ጠፊኡ ዝነበረ ባህልን ቋንቋን ሬስቶር ዝገበረቶ ይመስለኒ። ሓቀይ ዶ ተጋግየ ኣለኹ ተወልደ? ኣነ ኣይሰማዕካ። ተጋጊኻ ወይ ሓቅኻ ደይኮንኩ ክብለካ ኣይሰማማዕን እየ ጥራሕ እየ ክብለካ ናብ ኦኬ፣ ጎ ሄድ። እንታይ መሲሉካ? እታ ቀዳመይቲ ነገር፣ ስርዓታት ኢትዮጵያ ድላዮም እንተገበሩ፣ ንሕና ንመን ጥራሕ ኢና ኮንትሮል ንገብርን፣